The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ East Afro Dress. Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ East Afro Dress. Choice is yours. The choice is yours. The choice. The choice is yours. eastafrodress.com. ሰላም ሰላም ዝኸበርኩም ተዓዘብትና ኣብ ውሽጥን ኣብ ወጻእን፣ ከመይ ቀኒኹም? ደሓን ዶ ቀኒኹም? ናይ ሎም መዓልቲ መደብና ካብ ሓውሲ ከተማ ሃይኮታ እዩ ዝፍኖ ዘሎ። ከምቲ ብዝሓለፈ መደብና ዝነበረ ናቱ መቐጸልታ ኮይኑ፣ ምስ ኣባዲት፣ ምስ ወይዘሮ ኣባዲት ሎም መዓልቲ እውን ምቁራት ዕላላትን ከምኡ እውን ዳህሳስ ብዛዕባ ጋሽን ኣብ ጋሽ ዘሎ ትሕዝቶታትን ገለ ክንርኢ ኢና እሞ፣ ኣባዲት። መርሓባ። ከመይ ቀኒኺ? ኣቶ ሞጎስ መምህረይ፣ መምህረይ። የቐንየልና። እሞ ጉዕዞና ሎም መዓልቲ በዛ ትሪኣ ዘለኺ ፍልይቲ መጓዓዝያ፣ በዛ ትሪኣ ዘለኺ ካሮሳ። ካብ ነፋሪት ትምረጽ። ኣሰይ። ሸኾርተት እንዳበልኩ እየ ክወስደኪ። ሸኾርተት። እወ፣ ምኽንያቱ ታራ ናይዚኣ ኣብ ሓውሲ ከተማ ሃይኮታ ከመይ እንተኢልናስ ከመይ ምበልክያ ነዛ ካሮ? እወ፣ ጽቡቕ። ከምዚ ሓውና መእተዊ ዝበሎ፣ ሰላም ሰላም ህድሞና ነባሪት ተንበረልና ንዘለኣለም እየ ዝብላ። ክቡራት ሰማዕትናን ፈተውትናን ኣብ ውሽጥን ኣብ ደገን ዘለኹም ተኸታተልትናን ኣዚና ኢና ንናፍቐኩም። ብጣዕሚ። ኣነ እውን ጋሽ ባርካ ምስ በልኩ ዳርጋ ሳልሳይ ወርሒ ስለ ዝኸይድ ዘለኹ ኣዝየ እየ ናፊቐዮም ዘለኹ። ዋላ እውን ተዓብሪ ጀባእ ኢና ንብለኩም ዘለና። ብናፍቖት። ብናፍቖት። እወ፣ ከምዚ ዝበልካዮ መምህር፣ እዛ ካሮሳ እዚኣ ኣብ ዞባ ጋሽ ባርካ ብሓፈሻ ሃይኮታ ኾና፣ ኣቑርደት፣ ተሰነይ፣ ዓሊ ግድር ኾን፣ ዝኹሉ ጋሽ እዚኣ ማኪናና። እዚኣ። በዚኣ ጌርና ማይ ነውርድ፣ በዚኣ ጌርና ዕንጨይትና፣ በዚኣ ጌርና ቃንጫና፣ ከምዚ ሕጂ ቀውዒ ኩሉ ኢና። ተደሊና እውን ካሮሳና ሰሪርና ኣብ ዝላይና ኢና በጺሕና ኣላ ንመጽእ። ሰብ ተሓሚሙ ንሓራስ እውን ከም ታክሲ እያ። ከም ታክሲ። ህጹጽ ሰብ ተሓሚሙ ዋላ ዓሶ ሕጂ ሎሚ ዝኽረምቲ በዚኣ ጌርና ኣብጽሕ፣ ሓራስ ድያ በዚኣ ጌርና ኣብጽሕ። በቃ ኣነ ከኣሲ ብካሮ ገይረ ወስዳ ኣለኹ ሲ ኢለ ስኽፍክፍ ኢልኒ ነይሩ እሞ። ኣይ፣ ደሓን ጽቡቕ እዮም። ኣይተሰከምኩ። ኣይተሰከምኩ። በሉ ዝኸበርኩም ተዓዘብትና፣ ጉዕዞና ንጋሽ እዩ። ምሳና ክንደይናይ እኳ ከይተኣኽለና፣ ግን ገሌና ንሰቐል፣ ገሌና ከኣ ሰዓቡና እሞ ንኺድ ብሓንሳብ። ንኺድ በለ ኣቶ ባሲሎስ። ንኺድ። ንዕዳ። ንኺድ በሉ። ከነስክለክ ዶ ሓፍ ኣቢልና? ደሓን፣ ኩሉ ደኣ። ንዓ እዛ ወደይ፣ ንዓ፣ በዓል ካሮ። ቁሩብ ዶ ሓቦ ክስእን። እዚ ድግድጊተይሲ ትርእይዎ ዶ ኣለኹም? ከምቲ ናይ ኣዴታትና። እሞ ቅድም ስኽ ተሰቐል እስከ በሉ። ተሰቐል ቀስ ኢልኪ። እስከ በሉ። በዚ ዶ ዋላ ሓንከይብ። ከመይ ዝበለት ማኪና እያ፣ ተሰቐል ዳ ቀስ ኢልኪ። ህኮ፣ እስከ በሉ። እዋይ። መቐነት። ኣሰይ፣ መቐነት ኣሎ። መቐነት ኣሎ። ከምዚኣ ኢላ ኣላ። እዋይ፣ ንኸይድ በሉ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ወላለየ ወላለ፣ ወላለየ። ዋ፣ ገለ ዓይነት እንታይ ዘረባ ኣልዎ። ማኪና ባርካ። ማኪና ባርካ። ማኪና ባርካ። ወላለየ ላለ። ኣባዲተይ። መርሓባ። ሕጂ ካብዛ ፀሓይ ውፅእ ኢልናስ ንእሽተይ ኮፍ ከተብልና እንደለና። እስኺ ልምዲ ኣለኪ እንድዩ፣ ኣነ ግን ቁሩብ ትዕትዕ ይብል ኣለኹ። ደሓን ርህፅ ኣለኹ፣ አ? ንኸይድ። ርህፅ ኣለኹ። ሕጂ ከማን ክንገብር ኢና፣ ኮፍ ኢልና ክነዕልል ኢና። ራይሲ። እምበር ብጣዕሚ ደስ ዘብል እዩ በዓል ዓርኮ። ዋ፣ ስማዕ እስከ። ርኢኻ ኣይፅገቡን። ኣይፅገቡን። ኣብዚ ጀበና ሒዝካ ብእውነት። ክተውግዕ ከላስ። ኣይሓሰብናያን እምበር ጀበና ኣይሓሰብናያን እምበር ጀበና ዝተድሊ እያ ነይራ። ቡን ጥዕምቲ። ሕራይ እምበኣር ዝኸበርኩም ተዓዘብትናን ተኸታተልትናን፣ ብፍላይ ከኣ ህድሞና ነባሪት፣ ሕጂ ከኣ ኣብ ጽብቕ ዝበለ ቦታ፣ ሳሎን ኣይትምነየሉ፣ ምንጻፍ ኣይትምነየሉ፣ ጽቡቕ ለምለም ዝኾነ ቦታ ኢና ዘለና ምስ ኣባዲት። ናይ ብሓቂ። ኣብዚኣ ኮይነ ገለ ገለ ሕቶታት ክሓተኪ እየ። ሕራይ፣ ሕራይ። ሕራይ፣ ኣነ እውን እወ። ተዳልየ ኣለኹ። ጽቡቕ። ካብታ ቀዳመይቲ ሕቶና፣ ካብዚ ክርእዮ ዝጸናሕኩ፣ ካብዚ ክመጾ ዝጸናሕኩ እዩ ማለት እዩ። እወ። ካብ ሃይኮታ ዝኣክል እሞ ኸዓ ሓደ 2 ኪሎ ሜተር ተጓዒዝኪ ኣብዚ መጺኺ ኢኺ ዕንጨት ትኣሪ ነይርኪ። እወ፣ እወ። እንታይ እዩ፣ እንታይ ንምግባር እዩ? ገንዘብ ንምቑጣብ ድዩ ዋላ እንታይ እዩ ነይሩ እቲ ዕላማ? እወ፣ እንታይ ማለት እዩ? ኩሉ ግዜ ስእነት ኣይኮነን እቲ በረኻ ዘፍረካ። ኩሉ ግዜ እንታይ፣ ኣብዚ ብመፋርካስ ሃብቲ እየ ዝብላ። ሃብቲ፣ ሃብቲ፣ ሃብቲ። ናብቲ ሃብታም ቦታ ኢኻ ትኸይድ ዘለኻ። ናብቲ ጽጉም ደክ ተጻጊምካ ናብ ጽጉም ቦታ ደይኮንካስ፣ ሃፍታም ስለ ዝኾንካስ ናብታ ሃፍታም ቦታ ትረክብ ኣለኻ። ዝያዳ ትነቅሕ፣ ትነቓቓሕ። ትነቓቓሕ። ካልእ፣ እወ። ኣምላኽ ዓይነ ብርኪ ሂብካ፣ ኢደ እግሪ ሂብካ፣ እወ። ግዜኻ ኸ ክትጥቀመሉ ኣለካ። ልክዕ፣ ልክዕ፣ እወ፣ ልክዕ። ኣብ ክንዲ ምስ ሓንቲ ኣደ ኮይነ ቡን ጀበና ኣፍሊሕና፣ እወ። ኣብ ክንዲ ቡን፣ ንሓደ ክቡር ጋሻ ትጥቀም ኣለኻ። እወ። ንእግረ መገደይ እውን ጽቡቕ ኣሎ። ንተኽብሮ ንትፈትዎ ሓውኻ፣ እወ። ናይ ባህልና መበሊት እያ ማለት እዩ። እወ። ስለዚ ኣብ ክንዲ ቡን ኣፍሊሐ፣ ኣብ ክንዲ እቲ ግዜ ሙሉእ ንቡን ጥራይ ዕድል ሂበያ ወይ ከዓ ኣብ ዕላል ጥራይ ዘሕልፎ ግዜ ክጥቀመሉ ኣለኒ። እወ። ምኽንያቱ እዚ ባህርያዊ ሃፍቲ እዚ ዘይድህሰስ ቦታ፣ እወ። ድንግል ዝኾነ መሬት፣ ካብዚ ብዙሕ ነገር ከሲበ ኣትየ ቡን ምስታይ ይሕሸኒ። ይርከበላ እየ ማለት፣ ነታ ቡንሲ ይርከበላ እየ። ጽቡቕ ኣብ ክንዲ ኣሎ። ኣንጊሄ ናብኣ እወ። ምእታው፣ እወ። ቀልጢፈ ኣንጊሄ ናብዚ እወ። ቦታ ዝወፍር። ሕጂ ሓፈሻዊ ገንዘብ ንምቁጣብ ኣሎ፣ ካልኣይ ከኣ እቲ እወ፣ ኢኮኖሚክስ ኣሎ። እወ። ኢኮኖሚክ ጥራሕ ዘይኮነ እወ። እውን፣ ሓደ እቲ ዕንጨይቲ እወ። ኣብ ክንዲ ክትገዝእ ኢልካ ሎሚ ዶ ጽባሕ እወ። ኣበይ ኣሎ ሸያጣይ ዶ ብል ከርክባ እምበል ሽው ኢልካ መጺኻ ሓደ ነቲ ኣካላትካ ደልዳሊ ጥዕና ጥዕና፣ ስፖርት እወ፣ እዩ ዝኾነካ። ስፖርት እዩ፣ ጽቡቕ ሓቀይ ኣለካ፣ ደሊ? እወ፣ ጽቡቕ እወ፣ ኣለካ፣ ጥዕና እወ፣ ኾነካ። እወ። ንኣካላትካ እውን የትርሮ፣ እወ፣ ይሃንጾ እዩ። እወ። ጥዕና እዩ በቃ። እቲ ባህሊ ናይ ስራሕ እውን ብኡ ቢልካ ይሰርጸካ ኣሎ። እቲ ባህሊ ናይ ስራሕ ልምድኻ ይሰርጸካ። እዛ ርግምቲ እወ። ነብሲ እዚኣ እወ። ትሪኣ ከለኻ እወ፣ መጎሳ እወ፣ እወ። መምህረይ፣ ከምዚ ገበርካያ። ተሓንቂቕካያ ተሓንቂቕካያ ትሕንቀቕ። እወ፣ እወ። ተረዲኣኒ? እወ። እንተ ደኣ ሸጥ ኢልካ መዓንጣ ከኣኒ ነቲ ኣእምሮኻ ስራሕ ክገብር እየ፣ እወ። ክወፍር እየ። እዚኣ ንሓዳረይ ከበርክት እየ። ከምዚኣ ሎሚ ንግሆ እዚኣ ከይደ ሓምሊ ምምጻእ ይሕሸኒ፣ ኣብዛ ቦታ እዚኣ ከይደ ዕንጨይቲ ምምጻእ ይሕሸኒ ሎሚ ንግሆ። እወ። ኣብዛ ቦታ እዚኣ ከይደ፣ ወላ ዓካት ኣርየ ምጻእ። ጥዕና እያ። ኢልካ ሓደ ንዓመታ ትንቀሳቐስ ኣለኻ፣ ኣእምሮኻ ከኣ ብስራሕ ይጽመድ ኣሎ። ይጽመድ ኣሎ። ዝያዳ ጥዕና እዩ፣ ካልእ ከኣ ቁጠባ ኢልና ኣለና። ካልእ ቁጠባ። ካልእ ኣብ ካልእ ሰብ እውን ኣብ ዕላል ኣቲኻ እውን ሰብ ኣሕምዩ የሕምየካ። እው። ካልእ፣ ካልእ። ኣብ ከምኡ እውን ኣይትኣቱ። ጽድቂ እዩ እዚ። ጽድቂ ናይ በቃ ብሓቂ፣ ናይ ናይ መጨረሻ። ብሓቂ፣ ናይ ሓደ ብሓቂ። ብረብሓኻ ናይ ተጠቒምካሉ ብሓቂ። ኣለኻ እው፣ ግዜ። እው፣ በቲ ሓደ ሓደ ረብሓ ረኺብካ ኣለኻ፣ እው። ሰለስተ ክፋል። እው። ሓደ ከኣ ሰብ ከኣ ኣይተልዕልን ኢኻ፣ ኣይትሓምን ኢኻ። ኣይትሓምን ኢኻ። ግዜ ይበካን። ኣእምሮኻ ንስራሕ ጽሙድ እዩ። ጽሙድ እዩ። ጽቡቕ ናይ ኣነ ብሓቂ። ከምዚኣ ኢለ እየ ዝሓስባ። እሺ፣ ጽቡቕ፣ ጽቡቕ። ካልኣይቲ ሕቶ እንታይ ኣላትኒ መስለኪ? ጋሽ ክሪኦ ከለኹ ከምዚ ዝሪኦ ዘለኹ ኣዝዩ ጽምዋ እዩ። እወ። እንስሳ ዘገዳም እውን ኣለዎ፣ ከም በዓል ሓርማዝ ኣለዉ፣ እወ። ካልኦት፣ በዓል ዓንጎግ ዝበሃሉ፣ እወ። ንባዕሉ ኣሰለት እወ። እዚ ዓርኮብኮባይ ጫካ ንሪኦ ኣለና። ኣብዚ መጺኺ ጫካ። በይንኺ ክትኣርዪ ከለኽስ እንታይ ተጻብኦ ኣጋጢሙኪ ይፈልጥ ካብ እንስሳ ዘገዳም? እወ፣ ግርም እዩ ዝብለካ። እወ። ኣነ እቲ ዝገርመኒ ኣብ ህይወተይ ብልቢ እብለካ ኣለኹ ሞገስ ሓወይ። እወ። እዚ ቦታ እዚ ጣሻ እዚ ኣሽምባይ ሰበይቲ ሰብኣይ ከማን ንበይኑ ክመጽእ ዋ፣ ከቢድ። ገርመኒ ድዩ ብጣዕሚ ዘሎ? ከቢድ። እወ። ኣነ እዚ 200 ኪሎ ሜትር መጽየ ብታሕታይ ጋሽ እውን ኣለና። 2 ኪሎ ሜትር፣ 200 ይኮነን፣ 2 ኪሎ ሜትር። ክልተ ኣበይ ዲኺ ዕርየለይ። ክትወስድና? 200 ኪሎ ሜትር፣ 2 ኪሎ ሜትር። ኣነ ሕየ እዋ፣ ናበይ ዲኺ ደሓን፣ ወሲድክና? ካብ እግሪ ኣፍ ዕንቀፍ ዝበለ ኧረ፣ ይዕርይለይ እዚ ዳ። 2 ኪሎ ሜትር። 2 ሜትር፣ ክንደይ ከኒ? 2 ኪሎ ሜትር። 2 ኪሎ ሜትር። እወ። ቀዳማይ ነገር፣ እወ፣ ናይ ብሓቂ ረሽታ። እወ። እንታይ እስከ፣ እግዚኣብሔር ኣምላኽ ይሕልወና እዩ ኩሉ ግዜ ደቂ ሰባት። እወ፣ እወ፣ ልክዕ። መሳልል ይፈጥር እዩ። እወ። እዚ ጣሻ እዚ ጣሻ። ብዙሕ እዩ ዝርከቦ። እወ። ለመምታ ይርከቦ፣ እወ። ኣትማን ይርከቦ፣ እወ። ገባብል ይርከቦ፣ እወ። ሓርምዝ ይርከቦ፣ እወ። ኣሰለት ይርከቦ፣ ዓንጎግ ይርከቦ፣ እወ። ብዙሕ ነገር እዩ። እወ። ከምኡ ጥራሕ ዘይኮነ እውን ሓቂ ዘረባ፣ ከም ጓል ኣንስተይቲ መጠን እውን ጓል ኣንስተይቲ ኢኺ ብዓብዩ። እወ፣ እወ፣ ኣነ ከም እወ። ጓል ኣንስተይቲ ኢኻ ብድሆታት ብዓብዩ። ኣለዎ። ብዘይ ቀልዓለም። ክገርመካ፣ ሽግር ረኺብና ኣይፈልጥን እዩ ክብል እኽእል እየ። እወ። ቁሩብ እውን፣ ኣብ ናይ እንስሳ ዘገዳም እውን ረኺብኒ እውን ይኽእል። ዋይ፣ በሊ ዕልልና፣ ዕልልና። እወ፣ መኖም እዩ ጽቡቕ፣ ረኺብኪ ካብዞም ጽቡቕ፣ ንብሎም ዘለና? ጽቡቕ። ካብ ደቂ ሰባት እኮ ምስግን ኣምላኽ እዚ ባርካና ጥዑም እዩ። እወ። ጓሶት ገለ መለ ይረኽቡኒ እዮም። ይርእዩኻ እዮም ሰብ፣ ብሩኻት እዮም። እወ። ጓል ተንስተይቲ ዝኾነ ነገር ገጸ ባህርያት ክሳብ ካብ ዘይትህብ ንዝኾነ ነገር፣ እወ። ካብኡ እዩ እቲ ምልምማድ ምስ መጸ እቲ ካልእ ተበግሶታት ተበግሶታት ዝመጽእ እምበር፣ እወ። ትኽ ኢልካ ኣብ ዕንጨይትኻን ኣብ ሓምልኻን ኣብ ገለ ማንም ሰብ ዝደፍረካ የለን። ከምኡ ከዓ ብጣዕሚ ባህሪ ይብልና። ሓላል መሬት። ሓላል መሬት። እወኒ። እወ። ከምኡ ባህሪ እውን ደቂ ኣንስትዮ መብዛሕትና ኤርትራውያን ኮን ኣብ ከምኡ የብልናን። እወ። እተን ደቂ ተባዕትዮ እውን ኣብ ከምኡታት የለውን። እወ። እቲ በዓል ጓሳ ኣብ ጓሶት እዩ ጥርጥ፣ ው እንዳለ ኸይድ። እወ። ሽዑ ንስኻ እንታይ ትገብር? እወ። ዋይ ተስፋ። ኢልካ ተስፋ ትገብር ኣብቲ እወ። ትሪኢኻ እወ። ጣሻ። ዝኾነ ሓረስታይ እውን ኣብታ ማሕረስ እዩ። እወ። በዓል ጻህያይ ድዩ በዓል ዕፂድ ኣብታ ቁም ኣብታ ነገሩ። ማዕፀድ እዩ። እወ። ኣብታ ቁም ነገር እዩ። እወ። ስለዚ፣ ኩሉ ግዜ ኣብ ጥቓኻ ጨና ሰብ ክህሉ ኣለዎ። እወ። ዝኾነ ኣራዊት እውን ክህልወካ። ኡይ፣ ኢልካ ኣነ ሕጂ ናብኣ እንዲ ክመጽእ ደልየ፣ እቶም ካብ ኣራዊታት ኣራዊት። ደጋጥመክ ፈተነ እንድሕር ነይሩ እስከ ምናልባት። ለዓለም። እወ። ሓርማዝ ክኸውን ይኽእል እዩ። እወ። ካብዞም ለመምቲ ክኾኑ ይኽእሉ እዮም። እስከ ናይ ብሓቂ። ትዝክርዮ እንተሎ። እወ፣ ሕጂ ሓደ ግዜ ሓምሊ ይሓምል ኢለካ። በዚ ሕጂ ኣብዚ ቦታ ዘለና ዘይኮነስ፣ በዚ ኣለና ከዓ ጋሽ ታሕቲ ገጽካ እዩ ዝወርድ። ንላዕሊ፣ ንታሕቲ። እወ፣ እወ። እወ። ሕጂ ካብቲ ጋሽ ድይብ ኢልካ ዘሎ ግርሁ፣ ንግሆ ቀልጢፈ ቅድሚ ጸሓይ ከዝሮ እቲ ሓምሊ ካብኡ ኣትየ ስለ ዝደሊ፣ እወ። ቀልጢፈ ከይደ እቲ ቦታ መሸላ እዩ ነይሩ። ሓምሊ ክሓምል ኣትየ ማለት እዩ። እወ። ሕጂ ወላ ሓንቲ ኣይጸንሐንን ሰብ እቲ ፍቅረ ኣዳም ዝበሃል ጭውጭው እዩ ነይሩ። በይንኺ ኢኺ? በይነይ። ሕጂ ወላ ሰራዊት ቅድሚኡ ኣለውና፣ ጥንቅቕ ደኣ በሊ ገለ ይብሉኒ እዮም። ካብ ሓረመዝ ማለት ለይቲ ተረዳእትዎ። ሓራይ ኢለ ከይደ ሰቲኻ ማለት እዩ። ወደይ ኣይነበረን፣ ጓለይ በይነይ። በይንኺ ኢኺ? እወ። እቲ ተርኳዛ ግራት 6 7 ሄክታር ዝኸውን ኣረምስስ ኣቢልዎም ይሓድር። ኣጸልምት። ሓርማዝ እዩ። ሓርማዝ። እንታይ የደቅሶ ድዩ? ይበልዖ። ኦኬ። ይበልዖ። ወላ ሓንቲ መሸላ እኳ እዩ ዘይገደፈላ። ኣነ ንባዕለይ ደንፂኒ። እንታይ ትዛረቢ ኣለኺ? ሓምሊ ሓሚለ ኣብኡ ክረክብ ዘይኮንኩስ ንባዕሉ እቲ ቆፅሊ ናይ ናይቲ መሸላስ ኣይነበረ። ኣይነበረን፣ ኣጥፊእዎ እዩ ጠቕሊሉ። ሕጂ እንታይ እዩ? ሓርማዝ ኣብዚኣ በልዕ፣ ኣብዚኣ ሓርእ፣ ኣብዚኣ በልዕ፣ ኣብዚኣ ሓርእ። በዚኣ ከእቱ፣ በዚኣ ክትወፅን ሓንቲ እያ። በቃ ከምዛ ናይ ጠሓኒት እያ በቃ። በዚኣ እንዳኣተኻ ምሽ ጥሕና ሕጂ። ኣንበጣን ማሽንን እዩ። ንጥሕና ኣብ ላዕሊ ምሽ ትኣኽሊ ነቶ በዚኣ ክትመፀካ ከይዕረፈት። በቃ ከማኡ እዩ። ኣዕሪብዋ እዩ። ብምልኣ ሕጂ እዛ ግራት እንታይ ፀኒሓትኒ? ሓድሽ ጨና ዒባ ፀኒሑ ማለት እዩ። ሰንቢደ። ወይ እንኳዕ ከሎይ መፃኹ። ሽዑ ኣነ ግድል ኢለ ካብኡ ቦታ ሰሪሐ። ሕጂ እቲ ቁፅልቲ ደቂቓ ሓምሊ ብእግሩ ዳይ ከጥሕኖ ዝኽእል እምበር ክተርፎ እዩ ገለገለ። ይተርፍ እዩ። ሕጂ ንሓደ ኣቦይ ኢለዮ፣ ሓርማዝ ፀኒሑ እዚ ወላይ ሕጂ ወፂኡ ምስ ደቁ በዚኣ እዩ። በቃ። በቃ። ሕጂ መፂኡ እንኳዕ የጥፋእኪ። ዕድለኛ። ዕድለኛ ኢኺ። በስ እቲ ዒባ ናቱስ ውዒ ትክ ተክ ከፀኒሕኒ። ኣብኡ ከላ እኳ ኣነ በዚኣ ከኣቱ ንሱ በዚኣ ወፂኡ ማለት። ሕጂ ብጣዕሚ ፈሪሐ ማለት እዩ። ሕጂ ካብ ከምኡ ናይ ጓል ኣንስተይቲ መጠን ዝኾነ ኣራዊት ከም ሓርማዝ ካልእ ካልእ ወይ ኣስሊ ፂፅ ተላ ንላዕሊ ይተፅየ። ትደሃል ኢኺ። ኣይትደሃል፣ ኣብኡ ትደሃል ኢኻ። ሓርማዝ ከይመፀኒ እውን ይፈርሕ። ትፈርሒ ኢኻ፣ እወ። እወ፣ ሕጂ ናይ ሓርማዝ ብዙሕ ነገር እዩ ዘሎ። ሓደ ግዜ እውን ብኣካል ረኺበ እየ ማለት እዩ። ተራኺብኩም? ተራኺብና። እዋዕ። ተጋጢምና። እንታይ ይዛረብ ኣለኺ? ስንጋብ ረባ። እንታይ ፊት ንፊት? ፊት ንፊት እያ። እስከ ከመይ ነይሩ ዕልልና ደልና ደልና ሓርማዝ? ኣነሲ ይፈርሕ ሓርማዝ ክትብል ከለኻ ስምዕ ቢልና ድመጽእ ኮይኑ ይስማዕ። ብሓቂ ኣነ እውን ወላ ሓምሻይ ሻድሻይ እንዳተማሃርኩ ኣስመራ ከለኹ ኣብ መጽሓፍ ዳ ድርኢ ነይሩ ኣካል ብኣካል ኣይተራኸብናን። እሞ እንታይ መሲልኪ መጀመርታ ምስ ረኣኽዮ እንታይ መሲሉ? ሕጂ ሓደ ቆልዓ ይጠፋእና። እዚ እንዳ ሓደ እንዳ ወርቂ ከይዱ ነይሩ። ከይዱ ናብኡ ሰጊሩ ድሓር ወሪኡ መፂና። እምበር ቅድም ጋሽ ዓርኮብኮባይ ዶም እዩ ናይ ገዛ ፅዒኑ። ኦኬ። ካሮሳ ዶም ፅዒና ትመፀና ገዛ ጎረቤትና እዩ። እንታይ ኸ ዶም፣ ዶም? ዶም ሲ እዚ ናይ ገዛ መስርሒ ምሽ ኣሎ፣ እዚ ናይ ዓርኮብኮባይ ጉንዲ ዶም ኢና ንብሎ። ኣሃ፣ እቲ ጉንዲ ናይቲ ዓርኮብኮባይ ገዛ መስርሒ ዝጠቅም። ኣሃ፣ እሱ እዩ ዶም ንብሎ። እወ፣ እሱ እዩ ዶም። ሕጂ ከይተጨደ ኣብ ገዛ እዮም ዝጨድዎ። ካሮሳ ንዑ ፅዒና ጎስስ እንዳስ ገመዳት መፀና ገዛ ቆልዓ እዚ የለ። ኣውቲስታ? እወ፣ ኣውቲስታ ዶ የለ? ኣውቲስታ ተሪፉ። ካብኡ ቆልዓ በይ ከይድካ ተበፅቢፆም ገዛ መፂኦም ሰብኣይ ሰብ እዮም ደልዮም። መቸም ገዛውቲ ኩሉ ተበፅቢፁ ወድና እዩ። ወዲ ገዛ። ኩልና ኣብ ምድላይ ተዋፊርና ናብዚ ጋሽ። ምሸት ድዩ ሰዓት ዋላ ኖርማል ሰዓት ናይ ቀትሪ? ኖርማል ናይ ምሸት። ሕራይ፣ ሕራይ፣ ንኺድ እስከ። ወይ መገዚኣታት ዝነግረካ። ክትነግረኒ እንዲ ክትፅበ ዘለኹ፣ እንታይ ዝነግረካ ዳ? ግዲ ጀሚርክ ክትገድፍያ ኢኻ ኣባዲ። ኣነ ዝኾነ ነገር ኣደናቂ ነገር ተመፂኒ፣ ነቲ ኣብ ሰሓቕ እየ ፅናሕ ዕርፍ። ዕዳ ንሕና ከዓ ክንስሕቕ ምቕል ኣብልና ንዕ በጃኺ ኢለኪ። ኣልማዝ እያ ሽማ ጎረቤት እያ። ብጣዕሚ ዘይርስዓኒ። እሳ ሕጂ ትዝክራ ድያ? ዝክራ እንደ ኣዲኡ ድያ ነታ ቆልዓ? ኣይኮነን፣ ጎረቤትና እያ። ጎረቤት እያ፣ ምሳኹም እያ። እወ፣ ሕጂ ኣዲኡ፣ ኣቦኡ በዚ ኸይዱ፣ ኣዲኡ እውን ብኡ ሒዝናያ ስጋዕ ጋሽ ንመፅእ ካብ ገዛ። ሕጂ ኣብ ምድላይ ኢና ፋሕ ኢልና ዘለና። ኩላ ሰብ በዚ ኸይዳ፣ ኣነ ንሳን በዚ ኢና ኸደልካ። በዛ ድሕረይ ደላ። በዚ ናብዚ ሸነኽ። እወ፣ እወ። ሕጂ እሶም እውን ኣይረኣይዎን። መፂኡ እዩ ዘሎ። ሕጂ እሶም ዳርጋ ተትዛረቡ ግልብጥ መሎም። ኣይተዛረቡን። ስቕ ኢሎም። ፃባ ሰትዩ ጥራይ ነይሮም ከምዚ ኢሎም። ኣብቲ ድስቲ ፈሊሑ ፃባ። እቶም ጓሶት ገለ እቶም ጓሶት እዮም። ዕንጨይቲ ብዛ ሓዊ ነኺሱ ኣብቲ ሩባ እዮም ዘለዉ። እሱ ከዓኒ ኣብታ ደንደስ ሩባ እዩ ዘሎ። እቲ ሓርማዝ። እቲ ሓርማዝ። ሕጂ መዓኮር ይሂብና ዘሎ ናባና። ንገፁ ይጥምት ዘሎ። ንዮ ገፁ። ሕጂ ንሕና መጀመርያ ንሕና ውርድ ምስ ነዘጋሽ እንዳተዘረብና ተዘረብና ምስ መፀና ድምፂ ክሰምዕ ጉዲ ኮይኑ ብጣዕሚ እዛረብ ነይረ። ሕጂ ኣነ እዛረብ ወይ ወይ ወዲ ኣበይ ኮን ይህሉ ወይ ዝወድና ጠፈ እዛረብ ኣሎ። ሸቐልቀል እዩ። ሸቐልቀል እዩ። ሸቕሎት ኣለኪ። ሕጂ መጀመርያ ኣነ ርእየዮ ከም ምርኣይ ዓይኒ ረኣኹ ስኒ ረኣኹ ቀርኑ ድሕሪ ሂብኒ ስለ ዘሎ እንታይ ገይረ ኣለኹ? ጎቦ ጉይላ ዓቢ ጸሊም ጎቦ። ሓመድ። በቃ እቲ ዝዓበየ ሓርማዝ። ኣነስ ተጎዝጒዝዮ ሒዘዮ እንኳዕ ኣይበልክኒ ጥራይ። ተጎዝጎዘማ ተሸኪመ እንዲኻ ንጥረኒ። ኧረ እስከ። ዋ ከምዛ ናይ መሽረፈት ድርብየኒ። እዋ ተትጉዝጎዘማ ከዓ ስጋብ ሕጂ ይመሃለኹን ብሓቂ ኣይመሃለኹን። ሕጅስ ከመይ ኢልና እንተተዛረብና ሕጂ ኣልማዝ ገለ መለ ወይ ወይ ሓቅኻ ጓለይ እዋ ገለ ኢለስ ሽዑስ ከምዚ ኢሉ እኳ እዩ እቲ ሓደ እዝኑ ክንዲ ዝሰተታ እዩ ዝኸውን። ገጅፍ እዩ። ክንዲ ዝሰተታ እዝኑ ገጅፍ እዩ። እወ። ሕጂ ከምዚ ኢሉ ጎኒ ብጎኒ ኢና ንሪኦ ዘለና ከምዚ ብኸብዱ ከምዚ ኢሉ ክልፍቲ ገፁ እንዳጠመተ ገለ ገለ ምስልናስ ገብ ኣቢልዎ ነዚ ሓደ እዝኑ ሽዑ ኣወይ ሓርማዝ፣ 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 ሓርማዝ። ንኦም ክነግሮም ኣይኮነን፣ እግረይ ኣውፂእነን። በቃ። ንሳቶም ንስኽን ነንሕድክን ጠፊእኽን ከይትኾና ዛቱ። በቃ፣ እሶም ከ ፀበኦም ደፊኦም ምሳና። ተጓዘት። ኣታታይ። ጫማይ መንዲለ ኩሉ ተደርቢ። በቃ። እንታይ ከዓ ተኸዓብሰልኪ መንዲል ነብስኺ ጥራይ ርኸብያ። ነብሰይ ጥራይ ውፃእ። ወይ ሞገስ፣ ክነግረካ ኣይክእልን እየ። እዚ ዓርኮብኮባይ፣ እዚ ጫማ እሾኽ ኣትዩና ክንደዚ ዝኸውን ኣይፍለጠክን። ኣይርዳእንን። በይና ኣላ ኣንፈት ናበይ ገፀይ ይሃድም? እንኳዕ ናብ ካልእ ዓዲ ሰገርኪ። ናበይ ገፀይ ይሃድም ኣለኹ? ኣይተረዳእንን። መጠረሻ ስጋዕ ኣበይ? እዚ ጋሽ እኮ ወፂአ ኣለኹ። እዚ ጋሽ ዱር ወፂአስ፣ እቲ ቀላጥ ድረኣኻይ ጉሩ፣ ስኢለ ከዓ ሃድም ናብኡ። ልበይ ጠፊእኒ። የላ፣ እወ። ሰንብዲ ኸዓ። ሓርማዝን እሱን እቲ ጉልበቱን። ሽዑ ከም ተንቀሳቐሰ ብመይ ትፈልጦ እንዳሃደምካ? ትገረም። ድምፂ ናቱ። ሓደ ድምፂ ብምንታይ ትፈልጥ? ዓርኮብኮባይ ከም ደውፅእ ራዕ ተኢሉ መፀና ኣሎ ማለት እዩ። ይጉንፆ ወዲ ቀባኺ። በቃ። ሕጂ ብድምፁ እኒኦ ከለኻ ደይቀረበካ ከሎ ንስኻ ከም ደርክበካ ዘሎ፣ ሓንቲ ስጉም እያ ንዓኻ። ሓንቲ ስጉም እያ። እወ፣ ንዕኡ። ንዕኡ ሓንቲ ስጉም እያ ክርክበካ። እወ። ሕጂ፣ እዋ፣ እርክበና ኣሎ ጥራሕ ኢለ። ውይ፣ ኣታ ሕጂ ከ እንተዳሂለ፣ ዋይ፣ ኣታ እያ። ባዲስ፣ እስኺ ዝደሓኒ ክለሚድኪ ኢኻ። ኣነ ኸዓ በዚ ገመል ምስ ረኣኹስ ልክዕ ክነፍስ ጥራይ ሓሲበ። ዋይ፣ ሓርማዝ ሓሸሽ ተረሲ። እወ፣ ደሓን፣ ደሓን። እንስሳ ይመስልኒ ኢልካዮ። እዋ። ምስ ረኣናዮ እዝኑ ምስ ገልበጦ ኢና ሃዲምና፣ ክሳብ ልብና ዝጠፍኣና። እወ፣ ጎቦ ይመስለና። ምውዳቕ ገለ ኣይነበሮን ደሓን እዩ። ደሓን ምውዳቕ፣ ደሓን ኣይወደቕና። ዋላ እሾኽ ኣትዩኪ ከሎ እዩ። ዋላ እሾኽ ዋላ ኣብ እግረይ ከሎ እያ ኣነ ሃዲመ። ክንዲ ዝኾነ እሾኽ ኣትዩ፣ እዚ ተምሪ ምሳስ ሓያል እዩ። ፍርሒ እንታይ ዘይገብሮ እዛ ነብሲ እዚኣ። ዘይገብሮ፣ እዛ ተካሊት ነብሲ እዚኣ። እወ። ዘይቀላቐል። ካልእ ኸ ካብዚ ፍልይ ዝበለ ኣጋጣሚ ኣብ ካልእ መዓልቲ ኣጋጢሙ ይፈልጥ ድዩ? እወ፣ ኣጋጢሙና። እሱ ድዩ ሓርማዝ? እወ፣ እሱስ ሓርማዝ። ወይለ። ወይለ፣ እወ። ሕራይ። ኣብ ግዜ ኮሮና ዝነበረሉ ኣብ ኮሮና። ኩልና ወድና ጓልና ሰብኣይና ሰበይትና ኣብዚ ጋሽ ይመዓልና ነይሩ። ሕራይ፣ ጽቡቕ። ምኽንያቱ እዚ ጋሽ ንቑጽ ክንኣሪ ገለ፣ ንገዛ መስርሒ ድዩ፣ ንዕንጨይቲ ድዩ፣ ንገለ ደንቀብ እዚ ንባዕሉ፣ እዚ ደንቀብ እዩ ዝበሃል። እዚ ትሪኦ ዘለኻ፣ ሃበ እሞ ዝወደይ። እወ፣ ዝነቐጸ ሃባ። እዚ ረኣይ ናይ ካንሸሎ መስርሒ። በዚ ጌርና ኢና ካንሸሎ በዚ ጌርና ካንሸሎ ኢና። እዚኣ እውን ኣብ ጋሽ ዝኾነ ነገር ቁም ነገር ኣለዎ ኢና ንብል። ብጣዕሚ፣ ብጣዕሚ። እዚ እውን ካንሸሎ ኸውን። እዚ ኸዓ ካንሸሎ እዩ። ጽቡቕ። ሕጂ ነዚ ኣሲርና ናብ ካሮሳ፣ ከምኡ እውን ዕንጨይቲ ንዝንደድ እንድዩ፣ ዋላ እዚ ዶም ዝበልኩኻ ንገዛ ድዩ፣ ከምኡ ክንኣርስ ንባዕሉ ላኻ፣ ላኻ እውን ኣሎ። ንባዕሉ ዓጌፋ ገዛ መስርሒ ብላዕሊ። ንባዕሉ እቲ ስፈ ገመድ ገለ መለ እውን ካብኡ። ካብኡ እዩ። ካብኡ እዩ። ናይ ብሓቂ እንታይ ንበሎ? ተንኮባ ዝሰፊኦ። ዱባይ ዶ ኢልክና ዓንተ ወይ ቅድሚ ምእታውናስ ዱባይ ንበሎ ሕፅር ኣቢልና ጋሲ። እወ። ምስታ ናይ ኣቕርደት ድጋም ከይትኾነና እምበር፣ ከምዛ ሩባ ባርካ ቀዳማይ ዱባይ፣ ንእሽተይ ዱባይ ዝበለልና ናይ ኣቕርደት። እዚኣ እውን ዓባይ ዱባይ እያ። ንሱ እዩ። ናይ ብሓቂ። ምኽንያቱ ምንፃፍና ካብዚ እዩ፣ መውፅኢ ናይ ጣይታ ካብዚ ኢና ንገብር። ተንኮባ ዝበሃል ምንፃፍ ኣለና። ገዛና በዚ ኢና ንሰርሕ። ካንሾለና በዚ ደንቀብ ንገብር ኢልና ኣለና። ዓርኮብኮባይና ትሪኦ ዘለኻ እዚ ንግህፆ ጠቕሚ ኣለና። ዓካት። ዓካት ኣለና፣ መግቢ። ኣብ ውሽጢ ዝርከብ መልጎም። ሰፊሕ እዩ ናይ ዓርኮብኮባይ። ዓቢ ጸጋ ዘለዎ። ብጣዕሚ ዓቢ ጸጋ ዘለዎ። ሕጂ ደሓን ናብቲ ናይ ሓርማዝ ክመልሰኪ ኢና። ወጻኢትና ነዛ ሓርማዝ ንደጋግማ ዘለና። የሰንብድ ኢኻ፣ ዘይጽቀጠሉ ኣይኮነን። ብዘይ ቀልዓለም። ኣብ ሃገርና መንግስትና እዚ ዘቤታዊ እዚ እንስሳ ዘገዳም ክዕቀቡ ኣለዎም እዩ ዝብል ብዓቢ ጠመተ። ንሕና እውን ክጠፍኡ ኣይንደልዮም ኢና። ልክዕ። እወ፣ መንግስትና ዝፈትዎ ንሕና እውን ፈቲና እያ። ጸጋታትና እዮም። ጸጋታትና እዮም ማለት። እዚ ከምኡ እዚ ዓበይቲ እዚ ግራብ እዚ ኸዓ ርስቲ እዮም እዚ። ርስቲ። ርስቲ እዩ። ክበርስ የብሉን። ክዕቀብ ኣለዎ ንእግረ መንገድና። ኣግራብና ክዕቀቡ ኣለዎም። እንስሳ ዘገዳምና ክዕቀቡ ኣለዎም። ኩሉ ሕጂ እዚ ዝብለካ ዘለኹ ግዜ ኮረና ዝነቐፀን ገለን ገለን ከነለዓዕል ኣብቲ ጋሽ ኣብኡ ኢና ንጥቀመሉ ነርና እቲ ግዜና። በቲ ግዜ ከደልና ስራሕ ኣይነበረን ሽዑ ግዜ ኮረና። ሕጂ ኩሉ ዓድና ክቢልና ቆልዓ ሰበይቲ ኩሉ ሆሆ እያ ትብል። ጨው ጨው ኢና ንብል። ሕጂ ክልተ እዮም መፂኦምና፣ ክልተ ግዜ። ሓደ ብዕስለ መፂኦምና፣ ሓደ ካብ በይኑ እዩ መፂኡና። እወ። ሕጂ ብጉጅለ እንዳተባእሱ ደሮና ዕብ እንዳበሉ እዮም ዝመፁ። ሕጂ ከለ ገና ትሪኦም ኢኻ፣ መፂኦም፣ መፂኦም፣ መፂኦም ኢልካ ተነጋጊርካ ብህድማ ኢኻ ትወፅእ። እዚ ዝብለካ ናይ ውልቂ ዘሎ ሓርማዝ ግን ብሰላሕታ እዩ። ብሰላሕታ እዩ መፂኡና ሓደ ግዜ። ብዘይ ቀልዓለም። ሕጂ ጎረቤተይ ነይሩና ሓደ ይፈልጥ ነይሩ፣ ከምዚ ዕንጨት ነቆጥሲ ከምዚ ይፅንፅል ነይሩ። ሕጂ ኣነ ቅድሚኡ ነይረ፣ ይኣሪ ነይረ ዕንጨት። ሕጂ ብቕድመይ ዘሎ ሓደ ሰብ እዩ ንዓይ ነጊርኒ። ሓርማዝ መፀኩም ኣሎ ኢሉኒ። ርእይዎ ብማዕዶ። እቲ ብቕድሜኺ ዘሎ። ብቕድመይ ዘሎ። ኣነ ሽዑ ንህደም ክብሎ ከዓ ግድን ክነግሮ ኣለኒ። እቲ ህዝቢ ብቕድሜና እዩ ዘሎ ሕጂ። ንሕና ኢና ዳሕሮት በቲ ሓርማዝ ዘለና ወገን ተሪፍና ዘለና። ሽዑ ፅውዕ ምስ ኣበልኩ ክሰምዓኒ ኣይከኣለን ቀጥታ። ኳሕ ጥራይ ድብል ኣሎ። እወ፣ ኳሕ ጥራይ ድብል ኣሎ። ኣብ ኣርኻብ ባቢላ ዓካት ሕጂ ተሰደድኩ። ኣብዚኣ እዩ። ትዛረብ ኣለኺ። እሳ ትሕሾ ካብቲ ናይ ሓርማዝ? ካብ ሓርማዝ ወላ ኣፍጋእየ ኢለ። ብጨመተ ግንባር በቃ። በቃ። ኣይሰሓትክዎን። ተቆረብ ጣጣ እንደና ነርና። ተሰደድኩ ኳሕ ድብላቶ። ኣነ ሕጂ ሰብ በየን መፅያ ትልክ እቲ ሓሳብ ሕሰብ እየ እሞ። ፈሪሕኺ ኣለኺ። እወ። ሰንቢድኪ ኣለኺ፣ እሞ ኸኣ ከይበልኪ ክትሃድሚ ዝግባኣኪ። እወ፣ ተጸዊዑ፣ ተባዕ ስጉምቲ እኮ እዩ። ተባዕ ስጉምቲ። እንተጸዊዐዮ እውን ድምጸይ ክሰምዓኒ ኣትዩልና እዩ። እወ። ቋሕ ምስ ኣበልኩ፣ "ዝኾንክ እቲ ሕጂ ክቆያቆ" ኢሉ ከምዚ ምስ በለኒ፣ እወ። ኣዚ ኢለዮ። ሽዑ ርእይ ምስ ኣበሎ፣ እወ። ኣነ እብለካ ኣለኹ፣ ኣይምወጸናን። እወ። መን ኣውጺእና? እወ። ኣድጊ ኣውጺእና። ኣድጊ እወ። ንዓና ክሱ ምስ ሰጎመ፣ እወ። ቀጥታ ሓንቲ ስጓሞ፣ ሓንቲ ስጓሞ፣ እወ። ሓንቲ ካብዚኣ ናብዚኣ እዩ ዝነጥር፣ ሓንቲ። ናባኹም። ራዕ ምስ ኣለ ባዳ ገጹ፣ እወ። ኣድጊ ረኺቡ ንቕድም። እወ። ነቲ ኣድጊ በዛ ነጓቲ ገይሩ ጥቕልል ጥቕልል ኣቢሉ ሸው። ሰንዲዋ? ሰንዲዋ። እወ። ሰብ ነታ ኣድጊ ዝሕዛ ግን ንሕና ዕድል ረኺብና ወጺና። እምበር እወ። ኣይምወጸናን ጠቕላላ። ንኽልቴና ኣባዲት፣ እወ። ዓጠምጠም መበለና። ውጻእ መዓት ዋላ ውጻእ ክንብለኪ። መዓት በዚ ዋላ። ትዕሊ እንደለኺ ዘይቀልዓለም ውጻእ ነገር። መዓት ናይ ባዕካ። ካብ ሓርማዝ ወጺኻ ኣነ ማለት እኮ። ኣይትርስዓንን እየ። እወ። ካብ ሳንሰለት ታንኪ ወጺኻ ማለት እኮ እዩ። በቃ። እወ። ኣድጊ በጃና ሓሊፍና፣ እወ፣ ኣድጊ እንዳማትና። ሓሊፉ፣ ምስኪናይ፣ ኣድጉ፣ ኣድጉ ኣድጉ ተሓሊፉ። ተወፊት፣ እሱ በዓል ሓዳር እንኳዕ ነብሱ ደሓነ። ሓውና። ከጥርዮ እዩ። ኣጥርይዎ እኳ። እወ። ሽዑ፣ እወ። በጃ ነብሰይ ኣድጊ መሽኪናይ ተወኪሉ። ሓርማዝ ኣቀታትልኡ ፍሉይ እዩ። ብጣዕሚ፣ ጥቕልል ኣቢሉ ብጣዕሚ፣ ብምድርባይ። ብጠቕላላ። እወ። ድሕሪኡ ካልኣይ ግዜ መዓልቲ ግን እወ። ብዕስለ እዮም መጺኦም። ኣብ ሳልስታ። እወ። ኣይፈግድን ኢኻ ንወፍር ኢና ንሳልሳይ ግዜ ኸኣ? እወ። መጺኦም ናብ ዕስለ። እወ። መጺኦም፣ መጺኦም ተባሂልና ሕጂ እንታይ ነግር? ኣታ ንጻእ፣ ንጻእ፣ ንጻእ ንግደፈሎም እዚ ቦታ እወ፣ ኢልና። እወ። ኩልና ግልል ኢልና ወጺና። ግን እወ። ተሓቢእና ኢና ንሪኦም ዘለና። እወ። ይሓልፉ። ኣብ ክልተ ጉጅለ እዮም ነይሮም። እወ። እንዳተባእሱ ክልተ ተባዕትዮም ከምዚ ይናደፉ፣ እወ። ይናግዑ። ነንሕዶም እዮም። ነንሕዶም። እወ። እታ ቀዳመይቲ ዕስለ ሓሊፋ። ካልኣይቲ ዕስለ ኣብ ምብላዕ እያ ተዋፊራ። እወ። ከምዚ ኢላ ትበልዕ። እወ። ሕጂ ተሓቢእና ኣግፊሓ እያ ትኸይድ እዛ ናይ እወ፣ ምብላዕ፣ እወ። ኣግፊሓ ትበልዕ። እወ። ኣነ እቲ ዘደንቐኒ ካብ ሓርምዝ ቀዳማይ ኣቦኦም ኢሉና ሓደ። ካልኣይቲ ዕብይ ዝበለት ሓርማዝ ከምዚ ብጭራእ ጌራስ ከምዚ ትገብሮ። ከምዚ ሰምናዕና ኢልካ በዚ እወ፣ ማዕኮር ትገብሮ። እወ፣ ሕጂ እንታይ ኢሉና ሓደ ባህሪ ናቶም ዝፈልጥ እወ። ወዲ ጋሽ እዩ። እወ። እዚኣ ኣዲኦም እያ እዛ ትኽብክቦም ዘላ ኢሉ። እቲ ኸኣ? እቲ ኸኣኒ መራሕቦ። እቶም ማእከሎት ከኣ ብጎኒ፣ እቶም ንኣሽቱ ደቀቕቲ ውሽጢ። ብልሒ ኣለዎም፣ ራእይ በላሕቲ እዮም። ኣለዎም ናይ ባዕሎም። ዓጂቦሞም ነቶም ንኣሽቱ፣ እቲኦም ዓጂቦም። ዓበይቲ ብቕድሚት። ወይ ኣነ ብሓቂ ኣብ እንስሳ ዘሎ ሓርማዝ ብልሒ በሊሕ እዩ ይበሃል እዩ። ብጣዕሚ በሊሕ። በላሕቲ እዮም። ድሓር እንታይ ኣለዎ መሰልካ? ጽንክብል መዓት እዩ። እዚ ሓርጎጽጎጽ ካሮ ወዲ ካሮ ኣይፈቱን። እወ። ዝገልጠምጠም ዝብል ሓፂን እንተልዩ እወ። ተሸኪሙ ወላ ነዛ ካሮ ሰበላ። ሰላም እዩ ዝደሊ፣ እወ። ሰላም እዩ ዝደሊ፣ እወ። ጸጥታ እዩ ዝደሊ። እወ፣ ናይ ብሓቂ፣ እወ። ኣብ ቦታኦም ኢና መፂና እወ፣ ዘለና። ልክዕ፣ እወ። ኣነ ሕጂ እንታይ ተዓዚበ ካብኦም? ኣብዚ ኣፎም ኣብዚ። እወ። እቲ ንጓቶም እወ። እዚ መጠቕጠቕሊልካ መስሓቢ መእተዊ እዩ እዚ። እወ። ከም ምሻለ ኢድና እወ። ኢድ እዩ በቃ እቲ ንጓት። ኢድ እዩ እቲ ንጎት፣ እወ። እቲ ንጎት ብኡ ኢድ። ገይሮም ጠቕሊሎም እዮም ናብ ኣፎም፣ እወ። ሕጂ እንታይ ርእየ? እወ። በሊሕ እዩ ሓርማዝ። እወ። ነዛ መርዓት ምሻለ እዚ መርዓት እዚ፣ እወ። እዚ ዓገፋ እዚ ኣብ ማእከሉ ምስ መርዓት ኣለዎ፣ እወ። ጻዕዳ ላኻ ዝኸውን። እወ፣ ላኻ ዝኸውን። ኣብ ዓይና ዝመስል ጻዕዳ። ርእየ ኣለኹ፣ ጻዕዳ፣ እወ። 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 በቲ ንጓቱ ገይሩ፣ ከምዚ ገይሩ ጥቕልል ኣቢሉ ቅድም ከምዚኣ ገይሩ የብላ፣ እወ፣ ይሕዛ። እወ። ዓቐ ኣቢሉ የውጽኣ፣ ይምሕዋ። ኣብኣ ካልእ ይምሕዋ። ኣብዛ ጅቡኡ። እታ ጻዕዳ እታ ናይ መርዓት ዘላ፣ ኣብታ ውሽጢ። ኣብታ ከብዱ ማለት እዩ፣ ኣብታ ኣፉ። እዚ ኣፉ እወ። በዚ እወ። ከረጺት ኣለዎ እዚ። እዚ ሃህ ክብል ምስ ረኣኹ፣ ብዚ ከእትዎ ምስ ረኣኹ፣ እዛ ልበይ መሸሽ። ጓነ፣ ነግረካ ኣይክእልኒ። እቲ ኩሉ፣ እዋ። እዋ፣ ኣባዲት ንዕበሊ። ኣነ እውን፣ ኣነ ሕማቕ እንዲ ዝስምዓኒ ዘሎ፣ ብጋሽ ክሳብ ድሃለኹ፣ ጎየ ኸ ኣይክእልን እየ፣ ከይተርፍ። ሓርማዝ ብጣዕሚ ሓሊል። ኣይነልዕሎ። እወ። ኣይነልዕሎ። ሓደ ግዜ እውን፣ ብምንታይ እንተባኢሰን እንድየን ገለ እተን ሓርምስ ሓንቲ መይታ በዚ ታሕቲ። ኦኬ። ዕንጨይቲ እውን ንሱ ኸዓ ወፊርና። እወ። ሕጂ ዕበል ገለ ኣሎ፣ በዚታት እወ። ጽቡቕ ዕንጨይቲ ወፈር ወፊርና ርሒቕና በዚ። እወ። ኣብኡ መይታ እወ። ክልተ ኣሕዋትና ካብዞም ምክልኻል ይሕልውዋ ነይሮም። ኦኬ። ሕጂ እንታይ እዩ እዚ ኢለ ምሕታት ከዓ ክፈቱ መዓት። እወ። ስኒ ኣለዋ። እወ። ኣብ ፋብሪካ። ኣለዋ። እወ። ስለዚ ቀልጢፉ ስለ ዘይምሽምሽ እወ። ብማሳ፣ ብእንታይ ሽሙ ሃሪምካ ብሓፂን ኢድ ወፅእ፣ እወ። ኢድ ወፅእ ኢሎም። እወ። ኣዝዩ ኣነ ከዓ ጠቓሚ ነገር እዩ። ብጣዕሚ። ተደላይ እወ። ጠለብ ዘለዎ ወላ እዩ። እቲ ናይ ስታዩ ከማን እወ። ንዋልታኻ ሓርማዝ ምሽ ይበሃል። እወ። እወ። ይጠቅም እዩ። ይጠቅም እዩ። እወ። ስለዚ ብዛዕባ እንስ እዚኦም ጽቡቕ ክጠፍኡ መጽናዕቲ ይብልና። ይደለክ እሞ ኸዓ እወ። ኣንጻርኪ ከለዋ ክንዲ ዝተገዲስኪ ብዛዕባአን ምሕታትካ። እሰን ከዓ ወርቂ ሃገርና እየን። ወርቂ ሃገርና እየን። ብሚልዮታት እወ። ዘይርከባ፣ ዶላራት ዘይርከባ። እወ። ቀጺለ ናብ ሕቶይ ክሰግር ኣባዲት። ጋሽ እዚ ናይ ሓርማዝ ክንብሎ ዝጸናሕና ብዙሕ ነገራት ኣለዎ። ብጣዕሚ። ጸጋታት ከ ኣለዎ ኢልና። ገለ ካብቲ ጸጋታቱ ንኣብነት ላኻ ኣለና ኣብዚ። ሕጂ ገለ ካብቲ ውጽኢቱ ከ ንኣብነት ብላኻ ተጠቒምክስ እንታይ ከተፍርሂ ወይ ከኣ እንታይ ሰሪሕኪ ትፈልጢ? ከምኡ ስፈ፣ መሽረፈት ገለ ከምኡ እወ። ትነጥፊ ዶ ከምኡ? ኣነ እኮ ሓቂ ዘረባ እወ። ኣብ ከበሳ ስፈ ኢና ንሰፈ ነርና፣ ኣብ እወ። ከበሳ ከለና። እወ። ኣብዚ ጋሽ ግን እወ። መብዛሕትኡ ንግዜ እውን ዝርክብ ዕድል ኣይረኸብናን፣ እወ። ኣይተላመድናን። ኦኬ። ኣነ ኣይሕስን እወ፣ እየ። ጽቡቕ ኣለኺ። እወ፣ እወ። ትግረ እወ። ዘናራ ግን እወ። ገመድ ይገምድኦ። እወ። ኣንዊሐን ክልተ ዕንጨይቲ እወ። ገይረን ከምዚ ገይረን ይፈታትለ እወ። እየ ነቲ ተንኮባ ሰርሐኦ። እወ። ሰተታ፣ እወ። መሽረፈት፣ ካብኡ ገለ። እዩ ውጽኢት ዓርኮብኮባይ። ውጽኢት ዓርኮብኮባይ። ሕጂ ጸጋታትና ክነላሊ ስለ ዘለና፣ ዓርኮብኮባይ ቀሊል ገረብ ከም ዘይምዃኑ ንሕብር ስለ ዘለና ቀሊል ማለት። ኣይኮነን፣ ቀሊል። ካልእ እንታይ ክብለኪ ደሊ፣ ቅድሚ ምውዳእና እታ ንገዛ እውን ሕቶታትና ብዓቢኡ ገዛ እውን እወ፣ እሱ እዩ። መንበሪ። ቦሎፎንና እሱ እዩ። ቦሎፎን እዩ፣ እወ። ቦሎፎን እዩ። እወ፣ ካልእ እንታይ ክብለኪ ደሊ? እወ፣ ዓርኮብኮባዩ ንእግረ መንገደይ እወ። ተባዕታይ ንኣንስታይ ዝበሃል ኣሎ። ክልተ ዓይነት እዩ? እወ፣ ተባዕታይ እዚ ተተካሊ እዩ። ኣንስታይ ከዓ ዝብል ማለት እዩ፣ ብክልተ ጎኒ ዝኸውን። ዝኸውን፣ ኣብ እወ፣ ገዛ። ናይ ማእከል ከዓ፣ እወ፣ እወ፣ ብፍላይ ይኸውን። ኣብ ራኩባ ዝበሃል እወ፣ ኣሎ። ኣብ ራኩባ እወ፣ ገዛ ክስራሕ ከሎ። ወዳስ ዓይነት። እወ። ሕጂ ተባዕታይን ኣንስታይን እንዳበልና ንፈልዮ እወ፣ ኢና። ኣብ ኣጉዶ እውን እቶም ተባዕታይ ንብሎም ድልዱላት እዮም፣ ብኣርባዕተ ኣንጎል እዮም ዝዋሰቡ ከምዚኣ ኢሎም። ኣብ ትሪ ናቶም እዮም ኣብ ዝፍለዩ። ትሪ ናቶም እወ፣ ይፈላለዩ። ትሪ እቲ ተባዕታይ እዩ፣ ተሪር። ተባዕታይ። እቲ ከዓ ኣንስተይቲ ከዓ እወ። ስለዚ ጽቡቕ ውጽኢት እዩ ደሓን ዘለዎ። ብኸምዚ ከዓ ብዙሕ ጽቡቕ፣ ከም ጽቡቕ፣ ኮበል ጽቡቕ። ብጣዕሚ ዋላ ኣብቲ ጽቡቕ። ገረብ እውን ጽቡቕ ኣፍልጦ እዩ ዓቢ ደለካ። ተራ እዩ፣ እወ። እወ፣ ዓቢ ጽቡቕ። ተራ ምሳና እንዲ። ካልእ እንታይ ደልየ ኣለኹ? ኣስማት ናይዞም ኣብዚ ዘለዉ ዓይነታት ኣግራብ ካብዞም ንሪኦም ዘለና ሲ እንታይ እንታይ ክትፈልጢ? ገለ ገለ ንምልላይ ዝኸውን፣ ንኣብነት ንምዝኽኻር ዝኸውን ነቶም እወ። ደቂ ጋሽ ባርካ፣ ነቶም እወ። ዘይፈልጡ ኣብ ኔው ዘለዉ ኣሕዋትና ከዓ እወ። ምላለይ ይኾኖም። እወ። እንታይ ኣሎ ኣብዚ? ጽቡቕ ኣለኻ። ብዙሕ እንድዩ፣ ብዙሕ እወ። እዩ። በዚ ኔው ታሕታይ ጋሽ እውን ብዙሕ እዮም ዘለዉ። እወ። ግን ኣብዚ ከም ባህሪ ኣብዚ ጥቓታትና ዘለዉ፣ እወ። ንኣብነት እዚ ዓገፋ እዩ ዝበሃል። እዚ ደቂቕ ዓገፋ ይበሃል። ዓገፋ እዩ እዚ እወ። ገዛ ንሰርሐሉ ዘለና እዚ ዓገፋ እዩ፣ እወ። ዓገፋ እዩ፣ ንገመዶ ንመሽረፈት ንገለ ዘለና እዚ ኢና ንጥቀም። እዚ ኢና ንጥቀም። እወ፣ እዚ ላኻ ኢና ንጥቀም። ኸውን ላኻ፣ ማለት እዩ ላኻ ከበሳ። ኸውን ኣብ ከበሳ ማለት እዩ። ኣረ። ንስፈ እውን ይኸውን እዩ። እወ፣ እሺ። ኣብ ሕፃ ንቐብሮ እወ። ልክዕ ከዓ ንላኻ ኸውን ከዓ እወ። ንሕና እውን ዘቤታዊ ከም እወ። ሰፍኢ ንጥቀመሉ። እወ፣ ኣነ እውን ሓቂ ዘረባ ጠቂሰልካ፣ እወ። ጊባቦ ገለ መኹባዕቲ ፍርቂ ነይርኒ። እወ። በዚአን ገይረ ሓቂ ሰብ ኣኺለ እየ። እወ። ኣተኣኻኺለ ብደይ እየ። ገንዘብ፣ ብደይ ገለ ውርድ ብደይ ኢልከሲ። ገለ፣ እወ፣ እወ፣ ጽቡቕ። ኣብ ሕፃ ንቐብሮ፣ እወ። ምስ በሰለ ኣውፂና ከዓኒ እወ። ኣሊኽናስ ንሰፍዮ። ንሰፍዮ ኢና። እሺ፣ ጽቡቕ። ካልእ ተምሩ ምሳ ዝበሃል ኣሎ። እዚ ንባዕሉ እዚኣ ገረብ ኣብ ልዕሊ ዘላ እዚኣ ተምሩ ተምሩ ምሳ ምሳ እያ። ትበሃል። እወ፣ እዛ ኣሻኽ። እዚኣ፣ እወ፣ እወ። ኣሻኽ። እወ። እሱ ናይ ባዕሉ ናቱ ኔቸር፣ ናቱ ስታይል ኣለዎ። እወ። ናቱ ኔቸር ኣለዎ። እዚ ተምሩ ምሳ እዚ ኣባጊዕ በልዖ እየን። እወ። ብዙሕ እኳ ከም ተስፋ መግቢ የለን። እንስሳታት እውን ንጠቀም እዩ። ከም መግቢ እንስሳታት እውን እወ። ጠጠም ይበልዖ እየን። ንዕንጨት እውን ጠቕመና እዩ። ንዕንጨት እውን ይጠቕመና። እወ። ፈሓም እውን ካብኡ ይድፍሕን። ካብኡ ይድፍሕን። ካብኡ ይድፍሕን። ጽቡቕ፣ እወ። ኣድጊ ምናልባት ሽኡ ድግ ተበሊዖም ይሕንክሶም እዩ። እ? ይሕንክሶም። ኣሃ፣ ይሕንክሶም እዩ። እወ፣ ኣእጋሮም ማለት። ኣእጋሮም ይሕንክሶም። እወ። ብዙሕ ውፅኢት ኣይቦም እዩ። ኦኬ። እቶም ኣእዱግ ማለት ነናቱ እንዲ ዘለዎ። ኬሚካል ይበልዮ? እወ፣ ኬሚካል እዩ። ገለ መድሃኒት እዩ። ገለ መድሃኒት እውን ስራሕ እውን። ክኸውን? ክኸውን። ክኸውን። እወ። ካልእ እንታይ ኣለና ኣብዚ? ካልእ በዓል እዚ ኩሉ ግርማታት በዓል ዓሻ ገረብ ዝበሃል በት ኣሎ ክንሪኦ ኢና። ዓሻ ገረብ እዚ ናይ ጋሽ እዚ ናይ ባርካ፣ እወ፣ እወ፣ ቃላይ እወ፣ ዘሎ ክንሪኦ ኢና እወ። ዳሕራይ። ጨዓ ከ ኣሎ እንዲ ኣብዚ ከባቢ? ጨዓ እውን ኣሎ። እወ። በዚ ማለት እዩ። እወ። በዓል ሰራው ጠቕላላ ኣብዚ ኣይርከብን እዩ፣ ቦታኦም እዩ። ናይ ከበሳ እዮም። እወ፣ ኩሉ እወ። ናይ ከበሳ እዮም እዚኦም። እወ። ዝበዝሕ ተምሩ ምሳ እዩ በቃ። ተምሩ ዓርከብ ምሳ፣ ኮባይ፣ ተምሩ ምሳ፣ ዓርከብ ኮባይ፣ ጨዓ። ጨዓ። እዚ ዓጌፋ ንብሎ ዘለና። ዓጌፋ፣ እዚ እወ። ናይ ባርካ። እቲ እዚ ክሊዓው፣ እዚ ክሊዓው፣ እዚ እንታይ እወ። ዝበሃል ከዓኒ? እወ። ስትር ዝበለ ገረብ ኣሎ፣ እወ። በዚ ስግር ጋሽ እወ። ኣሎ። እዚ ክሊዓው ዘይኮነስ እወ። ኣሎ መቂዕ። መቂዕ። መቂዕ፣ ብራ። ኦኬ፣ ከምኡ ዝበሃል እውን ኣሎና እወ፣ ማለት እዩ። እወ፣ እወ። ምናልባት ኣብዚ ጥቓና እኳ የለን፣ ኩሉ በብሓደ ክንሪኦ ጽቡቕ ጋባ፣ ነይሩ። ጋባ ጋባ፣ ኣለና። እወ። ተሪር ናይ እዚ ገረብ። ናይ ሓፈሻዊ ናይ ጋሽ ባርካ ማለት እዩ። ጽቡቕ። ጻዕዳ ዕንጨይቲ። ጻዕዳ። ከም፣ ምሻሎ? እወ። ከም ጥሽ ንጥቀመሉ ማለት እዩ። ኣለና ማለት እዩ ኣብዚ። ጻዕዳ፣ እወ፣ ጽቡቕ፣ ጻዕዳ ጽቡቕ። ገረብ ከዓ። እሺ፣ ወይባ እዚ እውን ሕልፍ ሕልፍ ኢልካ ወይባ ኣለና። ኣይስኣንን እዩ። ኦኬ፣ ጽቡቕ። እሞ ሕጂ፣ ኣብ ሩባ ጋሽ ካብ በጻሕና ነታ ሩባ ከዓ ክንሪኣ ደሊ ኣለኹ ኣነ። ጽቡቕ። ጓል ጋሽ ባርካ ኢኺ። ጽቡቕ። ሩባ ጋሽ፣ ጋሽን ከባቢን ዘዕበየኪ። ሕጂ እታ ጋሽ ማይ ኣለዋ ኢሎምን ኣለዉ። ማይ ኣለዋ፣ ኣይትሕለፍን እያ። እዞም ከባቢ ከዓ ማይ ከሎ ሃደምደመ ዝበሃል ዓዲ ኣሎ በዚ ኢሎምን ግድን። ማይ ከሎ ሓሙስ ሓሙስ ብሰብ ኣስጋሪ እንዳገበርካ እዮም ፈንጢሶሞ ዝሰግሩ እሞ እወ። ከምኡ ሰሚዐ ኣለኹ። እወ። ሰጊርኪ ትፈልጢ ዶ? እዋ። ኣነ እኳ በታ ኮምቢ እየ ሰጊረ ሓደ ግዜ። ብሩባ? ውሕጅ መሊኣ ከላ። እወ፣ በታ ጋሽ። እወ። ዓባይ ተኺላ ብኸመይ ሰጊርኪ? ሰብ ኣስጊርኪ? ብሱዳን ትኣቱ ምሻላ። እወ። ተኺላ ዓባይ ጋሽና። እወ። ሱዳን ተሰነጊራ እወ። እንዲ ሓቀይ። እወ። ብሰብ እየ ሰጊረ። ኣስገርቲ ነይሮም። መሽ? ብራኳ ገብሩልካ። እወ። ኣብታ ብራኳ ኢኻ ትሕዝ ንስኻ። እወ። ገመድ ኣላ፣ ንስኻ እታ ገመድ ሕዝዋ ማለት። ብኣ ጌርካ? ብኣ ጌርካ ሰለል እንዳልካ ከምዚ ኢልካ። ኣብዚ ግን ሰብ ብሰብ ሕዘካ እሞ መሊኣ ከላ። ሓድሽ ዓዲ። ተረዲእኒ እውን። ጥንስቲ ነይረ ነዚ ወደይ። እወ። ወዲ ሓትነይ ተሓጺ እንዳኸድና። እወ። ክልተ ደፊርኪ ሓትነታተይ ነይረ። እወ። ሓትነታተይ ነይረን። እወ። ኣነ ጠቕላላ ብፍርሒ መይተ እየ፣ ሓቂ ዘረባ። ክልተ ሰብ ኢኺ ነይርኪ? ክልተ ሰብ እየ ነይረ። ባሰ ዋ፣ የገርም እዩ እቲ ድፍረትኪ እምበር፣ ኣነ ኣይማእተኽዋን ምዃ ካልኣይ ሰብ ሒዝካ ናይ ብሓቂ። ከቢድ። እወ፣ ብዝኾነ ግን ሕጂ እታ ሩባ ጋሽ ክንሪኣ እሞ፣ ንኸይድ እሞ። ገለ ውሕጅ ከኣ ሃልዋ እዩ፣ ድፍረት እንተሃልይኪ እታ ናይ ቀደም ድፍረት፣ እስከ ክንሰግራ ኢና። እታ ከብዲ። ክንሰግራ ኢና፣ እታ ከብዲ ተሃልያ። ኣነ እኮ ኣብታ ወሰን ኮይነ ድሬክ። ዳሕን ንእተዋ። ንእተዋ። ኣቶ ሞገስ፣ ኣብ ባዲት ኣትያተልኩም ከይትኣቱ ጫማኹም ገሊኦም ኣውፂእኹም። ክኣትዋ፣ ክኣትዋ። ንዓና ማይ እንታይ ገባራይ? ዋላ እኳ ንዕና ይበል። ዝኸበርኩም ተዓዘብትና፣ ሕጂ ናብቲ ሩባ ነብል ኣለና። ምሳና ጽንሑ። ንኺድ በል። ንኺድ። ኣባዲት። መርሓባ። እሞ እታ ሩባ ጋሽ በጺሕናያ ኣለና፣ ትርእያ ኣለኺ? በጺሕናያ። ሕጂ ብዙሓት ኣንስቲ፣ ቆልዑ፣ ዓበይቲ ልዕሊ ዕድመ ሓሙስ ሓሙስ በዚ ስቤዛ ገይሮም እዮም ዝመፁ ይበሃል፣ እዚ ናይ ዝሃድመ እዚ ከባቢ። እዋ፣ እዋ። ስለዚ፣ ኣብዚኣ ከ ኣሎ ምሳና ሓውና። ሓውና ዳውድ። መምህረይ። ዳውድ ማለት እዩ። እወ። ተመክሮ ናይዚ ከባቢ ኣለዎ፣ ፈልጦ እዩ ጥዒ ገይሩ። እወ፣ ዳውድ ፈልጦ እዩ። ከመይ ጌርካ ከም ድሳገር ከርእየኪ፣ ከምታ ድስገራ ገይሩ። ትብዓትሲ ኣብ ቦትኡ ማለት እዩ። እወ። ኣብታ ማእኸል ምስ በጽሐት እንድሕር ክስታይ ኮይና፣ ድኺድ ደሓን ፈንዋ ዋላ። እወ፣ መምህረይ፣ ኣብዚኣ እንታይ ክብለካ እስኪ? እወ። እዚኣ ሩባ እዚኣሲ ብሃደምደሚ ቀንየን ሸቐጥ ዝኸዳ ድየን፣ ብኡ ብስራሕ ድየን፣ ሰብ ሓዳር ድየን፣ እወ። ንዕዳጋ ክብላስ፣ በዚ ክንደይ ደቂ ኣንስትዮ ኢና ኣዴታትናን ኣሕዋትናን ዝሓልፋ። ዝሓልፋ። ስለዚ ካብኡ እንዶ ግዲ ክሓምቕ ፍትነለይ። ነቲ ናተን ክብርስ ክደግሞ እየ። ነቲ ናተን ክብሪ ክደግሞ እየ። በሊ ደሓን፣ ሓንቲ ጽቡቕ። ኣላ፣ እወ፣ እንተ ዘጊርክያ ከኣ ንሕና ንገብሮ ኣለና። ኣራይ። በቃ፣ ኣነ ኣብዚኣ ኮይነ ጥራይ ከማዕዱ፣ ትብዓት ኣማዕዱ፣ የብለይን ኣብ ማይ። ኣማዕዱ። ትብዓት የብለይን። በቃ፣ ብሩኽ መንገዲ። ኣሜን። ደም። ከይትፍንዋ ኢኻ። ከይትፍንዋ ኢኻ። ደሓን። ተጋጢሙ ኸዓ ከም ዘይፍንወኒ እፈልጥ እየ። እቲ ኣገባብ ረእዮ፣ በየንዮም ዝኾኑ እቶም ዝሰግሩ፣ እቶም ኣስገርቲ በየንዮም ዝኾኑ ረኣዮ። ኣራይ። ሓዛ። ደሓን ኣጆኻ፣ ሕጂ ምሓዝ ኣይደልን እየ። ኣራይ። ድያሞ ንኸይድ። ኣብቲ ኣሸጋሪት ዝኾነት ቦታ። ኣሸጋሪት ዝኾን ስጋ ሕጂ ደሓን እየ። ልብና ሸባብ ነሳዩ ሸርግ ወላ መሳይር፣ ልብና ሸባብ ነሳዩ ሸርግ ወላ መሳይር፣ እብ ሰበትኪ ሾክናይ ላልክላ ሳህር፣ እብ ሰበትኪ ኣፍ ሓሊብ ላልክላ ሳህር፣ ኣነ መለይ ሓገልኮም በለለ ሰጃየር፣ ወላሂ ኣነ ስከበደኒ። ደሓን እየ፣ ድያሞ፣ ደሓን እየ። ኣብ ኣሸጋሪት ቦታ ክኸውን ከሎ። ቃይት ባትኮ ቃል፣ ኣነ ሐምል ገባኮ፣ ቃይት ባትኮ ቃል፣ መንፈስ ባተ ሐዋኒት፣ ዲመ ባጥረት ረስተላል፣ መንፈስ ባተ ሐዋኒት፣ ዲመ ባጥረት ረስተላል፣ ሰኔ ጠቤት ነፍሼ፣ ላጽሓያዴት ምን ዕዳል፣ ወላሂ ኣነ ስከበደኒ ሰተት፣ ሰተት፣ ሰተት። ቃጣን ዛይደት ዲብ ኣልባብ ሕረም ኩለን ኣምራኻ፣ ቃጣን ዛይደት ዲብ ኣልባብ ሕረም ኩለን ኣምራኻ፣ ይትለማል ምሸኪ ኮይ ትሰማዕ ልግያኻ፣ ከፎት በልዕ ወሰተ ወምን ራእያ ነብራኻ፣ እዋታም ሊረኒ ተውዕል ልባ ሰፍራኻ። ዋው፣ ኣታ እዛ ሕዘኒ። ሕሙም ሀለ ቤለውኒ ዶክተር ሕገን ዐመራ። ሕሙም ሀለ ቤለውኒ ጃምቦ። ዶክተር ንኸይድ። ሕገን ዐመራ። እግልየ ጃምቦ። ሰማዕቶ ኣፍቀራ። እግልየ ልሳረ ሰማዕቶ ኣፍቀራ። ለደሪርኪ ኣፍ ሓሊብ ኣጥሞታ ጀሳበራ። ወላሂ ኣነስ ከበደኒ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ወላለየ ወላለ፣ ወላሂ ኣነስ ከበደኒ ሰለም ሰለም። ወላለየ ላለ፣ ወላለየ ወላለ፣ ወላሂ ኣነስ ከበደኒ። ወላለየ ላለ፣ ወላለየ ወላለ፣ ወላሂ። ኣባዲት፣ ከመይ ጸኒሑ? ከመይ ረኺብክዮ? ዳውድ ከ ከመይ ነይራ? ማለትሲ ትፈርሕ ነይራ ዶ? ብኢድካ ከላ ቀጥቀጥ ትብል ነይራ ድያ? ከመይ ነይራ? እስከ ተባዕ ዶ ነይራ? ኖ፣ ኖ፣ መራ ደሓን እያ፣ ሓያል እያ። እዎ። ማለትሲ ድፍረት ኣለዋ። እዎ። ሰበይቲ ደሓን እያ። ደሓን እያ። እዎ፣ እዎ። ኣይ፣ ኣብትስ ብዙሕ ኣየሰከፈትካን? ኣይሰከፈተንን። እዎ። መጀመርታ ቁሩብ እቱ ምስ በልና ሽውያ ኣለዋ ነይራ፣ ግን ምስ ደፈረት ኣትያ ገለ እዎ። ደሓን እያ። ናይዚ ከባቢ ኣንስቲ ከምኡ ገብራ እየን ዝሰግርኦ ነዚ እሞ፣ ዋላ ኣብዚ እውን ክትቅመጥ ትኽእል እያ ሰጊራ ማለት። ኖርማል፣ ኖርማል። እዚኣ ደኣ ሓያል እንድያ፣ ካብዘን ዝረኣኽዋ ሲ እዎ። ንሳ ትሓይሽ። ከመይ ጸኒሕኪ ከ ኣባዲት? ማሲ ይሰግራ እየን ጥራይ ክትብል ነይርኪ እምበር ብኣካል ፈቲንኪ ኣይትፈልጥን ኢኺ እዛ ጋሽ። እወ፣ ሰግራ እየን ጥራሕ ዝሰምዕ ነይረ፣ ሓቂ ዘረባ። እዎ፣ ከመይ ቅድሚ ሕጂ ጋሽ ካብቲ ኢና ንምለስ ነይርና እምበር እዎ። ውሽጡ ኣይኣተናን ነይሩ። ኣይኣተኻን፣ እዎ። ሕጂ ግን ሎማዓንቲ ምስዚ ሓውና ብሓቂ ኣነ ነቲ ናተይ ዘይኮነ እቲ ስእሊ ቤት፣ እቲ ስእሊ ናተን ባክግራውንድ ይርኢ እየ። ማዕረ ክንደይ ኣሕዋትና ሓያላት። ናይ ብሓቂ። ነዚ ስቤዛ ተሸኪመን ድየን እዎ። ኩሉ ቆልዓ ሓዚለን ከይተረፋ እየን ነዚ ሓሩጭ ንመግቢ ሓሩጭ ንመግበን። ኣጥዒነን ኣብዚ ማዕረ ክንደይ እየን ኣዴታት ሃገርናስ እንድዒ እዎ። ብሓቂ እንድዒ ገልጽካ ይውድ። እዚ ኢለ ኸን ኣነ ትብዓት። ተደየንዋሕኮ ከማን ሓሽ ተባዓት እየን። ተባዓትን ዘይቀላቐለን ጀጋኑን። ጀጋኑን ከማን። ኣብ ክንዲ ሰብኣይን ሰበይትን ኮይነን ኣብ ክንዲ ዝነብራ። ሰብኣይን ሰበይትን። ናይ ብሓቂ። ኣነ እውን ኣሐቢንክኒ ኢኻ። ኣነስ ኣብታ ፈለማ እትው ምስ በለት ኣብዚኣ ምስ በጽሓት እውይ ክትብል እያ እሞ፣ ዋላ ክሕምብስ ክዳነይ ከውጽእ ክብል እየ ጸኒሐ፣ ግን፣ ጸኒሕካ እዩ። እወ፣ እንታይ ድዩ? ደኣምነሉ ኢኽና። እወ፣ ደኣምነሉ ኢልካስ እንታይ ተሪፍኒ ትብል። ሓደ ሓወይ ጉዝጓዝ ረኺበ ተኣማሚነ እየ። ልክዕ፣ እወ። ኣትያ ዘለኹ። እምበር በይንኺ ደኣ። ካልኣይ ነገር ከኣ ቁሩብ ከኣ ከብድኻ ቁሩብ ገጥ ኣቢለ እምበር ዳርጋ። መዓንጣ ከኣ ኣለኪ። እምበር ኣነ ኣብዚኣ ብጽሕ ተይላ ማይ። ዋ፣ ኣውያት እየ ድድርግሖ፣ ኣውያት ግን ንዓኺ ጥራይ። ንዓኹም ጥራይ። እሞ፣ ዳውዳ፣ ብዝኾነ ዝመስል ዝጋሽና። የቐንየልና ስለቲ ኩሉ ነገር ኣብዚ ጸኒሕካ ንኹሉ ከምዚ ድረኣናዮ ንጋሽ ብግብሪ ፈቲናቶ እያ ኣባዲት። ንሕና ኸኣ ስለ ኩሉ ነገር ብጣዕሚ የቐንየልና። ስለ ኩሉ ነገር ዝገበርካልና ማለት እዩ። የቐንየለይ ዳውድ፣ ይግባእካ፣ ዳውድ ሓወይ፣ ነዞም ሰማዕትና ማዕረ ክንደይ ፈተነ ዝበድሀ ሰጊርካ፣ ኣነ ደይኮንኩ ከም ዓባይ ሰጋሪት ደይኮንኩስ ከም ማዕረ ክንደይ ኣሕዋትናን ኣዴታትናን በዚ ጥራሕ ነብሰን ከም ናተይ ደይኮና ከማን ተሸኪመን፣ በዚ እሞ ምስ ድኻመን በዚ ከም ዝሰግርኦ እቲ ናተን ጻዕርን እቲ ናተን ሓቦን ኒሕን ንኸርእዮም ንሰማዕተይ ክብል ማዕረ ክንደይ ኣብዚኣ ንእሽተይ ፈተነ ገጢማትና ጸኒሕና። ዳውድ ሓወይ። ኣረ የቐንየለይ። የቐንየልና፣ የቐንየልና። እሞ ሕጂ ብምቕጻል ናብ ካልእ መደብና ኢና ክነስግሮም ኣባዲት። ንኣብነት ኣብዚ ከለና ትንክፍ ከነብሎ፣ ኣዝርእቲ ብ ጋሽ ባርካ ዝበቑሉ ኢና ክንዛረብ ሕጂ። ንኣብነት ስምስም ኢልና ኣለና። ንእግረ መንገድና ከርእዩና ስምስም ከመይ ይበቁል፣ ከመይ ጌርካ ኣቱ፣ ከመይ ጌርካ ይድዕጸድ። ንእግረ መንገድና እንዳኸድና ከለና ንተዓዘብትና ከነርእዮም ኢና። ስለዚ ዝኸበርኩም ተዓዘብትና፣ ሰሰናዩ ጠጥዑሙ ንዓኹም። ገና ዘይተበርበረ ድንግላዊት መሬት እዛ ባርካ ጻዕዳ ብዙሕ ዘይተበርበረ እሞ ዘለዋ ንኸይድ። ኣለና እሞ ምሳና። ጀባዕ ምሳና ንኸይድ። ኣባዲት ዘይተበርበረ ነገር ብዙሕ ዘለዋ እሞ ምሳና ጽንሑ። ሃየ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ወላለየ ወላለ፣ ወላሂ ኣነስ ከበደኒ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ወላለየ ወላለ፣ ወላሂ ኣነስ ከበደኒ። ሰተት፣ ሰተት፣ ሰተት። ወጋሽ በርካ ክሌኮ መዓስከር ገታ ሰቦቱ፣ ዲብ ዓንሰባ ክሌኮ መዓስከር ገታ ሰቦቱ፣ ላሊ ስካ በለብየ ጣና ዕድር ከፎቱ፣ ላሊ ስካ በለብየ ጣና ዕድር ከፎቱ፣ እሰፋለል መንፈሸ ምድር ምና መሰቶ፣ ወላሂ ኣነስ ከበደኒ። ወዲብ ሳሕል ኣለኮ መዓስከር ቀጣቃዋጊ፣ ዲብ ሰምሃር ኣለኮ መዓስከር ቀጣቃዋጊ፣ እትዋድዋል ኣሎ ኸላ ፍቱይ ገብእ ወፋቲ፣ እትዋድዋል ኣሎ ኸላ ፍቱይ ገብእ ወፋቲ፣ ታመት ይኮን ዲና ውሩብታ ወማሲ፣ ወላሂ ኣነስ ከበደኒ። ምን መሳትት ወነወ ኦረል ሕክም ጀብሩ፣ ምን መሳትት ወነወ ኦረል ሕክም ጀብሩ፣ ኣፈት በንበን ልትሃገ ዋቅሉብ ረቢ ለምሩ፣ ኣፈት በንበን ልትሃገ ዋቅሉብ ረቢ ለምሩ፣ ሞዳይ ሓኮ ኣፍ ሓሊብ ኣና ከፎ ነብሩ፣ ወላሂ ኣነስ ከበደኒ። ሕሙም ሐለ ቤለውኒ ዶክተር ሕገን ዓመራ፣ ሕሙም ሐለ ቤለውኒ ዶክተር ሕገን ዓመራ፣ እግልየ ልሳረ ሰማዕቶ ኣፍገራ፣ እግልየ ልሳረ ሰማዕቶ ኣፍገራ፣ ለደሪርኪ ኣፍ ሓሊብ ኣድሞታቸ ሰበራ፣ ወላሂ ኣነስ ከበደኒ። ልብነ ሸባብ ነሰዩ ሸርጊ ወላ መሳይር፣ ልብነ ሸባብ ነሰዩ ሸርጊ ወላ መሳይር፣ እብ ሰበትኪ ሾክናይ ላልክላ ሳህር፣ እብ ሰበትኪ ኣፍ ሓሊብ ላልክላ ሳህር፣ ኣነ መለይ ሓገልኮም በለለ ሰጃየር፣ ወላሂ ኣነስ ከበደኒ። ኣነ ሐምል ገብአኮ ቃይድ ባትኮ ቃል። ቃል፣ ኣነ ሓምል ገባኮ ቃይድ ባትኮ ቃል፣ መንፈስ ፈታሕ ኣዋኒት ዲመ ባጥረት ረስተላል፣ መንፈስ ፈታሕ ኣዋኒት ዲመ ባጥረት ረስተላል፣ ሰኔ ጠቤት ነፍሼ ላጽሓያዴት ምን ዕዳል፣ ወላሂ ኣነ ስከበደኒ ሰተት ሰተት ሰተት። ቃጣን ዛይደት ዲብ ኣልባብ ሕረም ኩለን ላምራኻ፣ ቃጣን ዛይደት ዲብ ኣልባብ ሕረም ኩለን ላምራኻ፣ ኢድ ለማል ምሸኪ ኮይ ትሰማዕ ልግያኻ፣ ከፎት በልዕ ወሰተ ወምን ራእያ ነብራኻ፣ እብ ኣዳም ልረኒ ተውዕል ልባ ሰፍራኻ፣ ወላሂ ኣነ ስከበደኒ። ሕሙም ሀለ ቤለውኒ ዳክቶር ሕገን ዓመራ፣ ሕሙም ሀለ ቤለውኒ ዳክቶር ሕገን ዓመራ፣ እግልየ ልሳረ ሰማዕቶ ኣፍገራ፣ እግልየ ልሳረ ሰማዕቶ ኣፍገራ፣ ለዴሪርኪ ኣፍ ሓሊብ ኣድሞት ኣጀሳበራ፣ ወላሂ ኣነ ስከበደኒ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ወላለየ ወላለ፣ ወላሂ ኣነ ስከበደኒ ሰለል ሰለል። ወላለየ ላለ፣ ወላለየ ወላለ፣ ወላሂ ኣነ ስከበደኒ። ወላለየ ላለ፣ ወላለየ ወላለ፣ ወላሂ ኣነ ስከበደኒ ተወር። እንቲ ስራይ ስራየ፣ ስራይ ስራየ፣ ክትከለሳል ሕላየት፣ ክትከለሳል ሕላየ። እንቲ ስራይ ስራየ፣ ስራይ ስራየ፣ ክትከለሳል ሕላየት፣ ክትከለሳል ሕላየ። ሕርመት ረሒመታ፣ ሓኑን ሓኒነታ፣ እለና ያዕሱለት፣ እት ኣደብ ነቡለት፣ እንቲ ስራይ ስራየ፣ ስራይ ስራየ፣ ክትከለሳል ሕላየት፣ ክትከለሳል ሕላየ። እንቲ ስራይ ስራየ፣ ስራይ ስራየ፣ ክትከለሳል ሕላየት፣ ክትከለሳል ሕላየ። ሕራይ እምበኣር ዝኸበርኩም ተዓዘብትና፣ ብጥያራ ዋላ ነፋሪት ዶ ንበላ፣ ጥያራ እዩ ዝበሃል ብኣጸዋውዓ ናይዚ ቦታ፣ ነፋሪት ከምኡ እዮም ዝብልዋ መስለኒ። ንነፋሪት ብትትዳረግ መጓዓዝያ ኣምጺኤኪ ሎም መዓልቲ ኢልና ኢልና ምስ ኩሉ ሓርጎጽጎጽና፣ ምስ ኩሉ ሸተተት ምባልና በጺሕና ኣለና ኣብ ጋሽ ኣባዲት። ብሓፈሻ ሕጂ ብዚ ጋሽ እንታይ ይደልየ ኣለኹ? ብዛዕባ ዝሓለፈ ህይወትኪ ካብ ዕንጨት ምእራይ ጀሚርና፣ ጋሽን ጥቕምታቱን፣ ዓርከብኮባይ እሱ እንታይ ይጠቕመና፣ ዓይነታት ኣግራብ፣ ብሓፈሻ ብዙሕ ዕላላት ክህልወና እዩ እሞ፣ እትው ኢልና ከነዕልል ደልየ ኣለኹ። ከመይ ይመስለኪ? ጽቡቕ፣ ብጣዕሚ ኣነ እውን እፈትዎ እየ። እዛ ጋሽና ትሪኣ ዘለኻ ብዙሕ ዘይተበርበረ ሃፍቲ፣ ኣብዚ ጎልደን ዝኾነ ማዕድናት ኣሎ። በቃ ኣዝያ ካብዚ ሓመዳ ጀሚሩሲ ኩሉ ወርቂ ወርቂ እዩ። ወርቂ ንወርቂ እያ እዛ ቦታ። እንግሊሽ ከኣ እንዳገበርክዮ ዲክሽነሪ ከይንማላእሲ ጎልደን እንዳበልኪ። ኣታ እሱ እንዲ ትመልቕ ዘለ እንታይ ጓለይ? ክንደይ ፕሮፌሰራትን ምሁራትን ከለዉ ኣሕዋትናስ ካበይ ኣምጺኤ በጃ ኢለካ። ኣየ ጸጉዖም እንዲ ክስኽሲ ብዝኾነ ዝኸበርኩም ተዓዘብትና፣ ሕጂ እውን ደጊምና ደጋጊምና ናብ ዕላልና ከነብለኩም እሞ፣ ምስ ምቁር ዕላላት ኣባዲት ንቐደም ንቐደም በሉ፣ ንቐደም ክቡራት ሰማዕቲ ህድሞና ነባሪት። ንኺድ በል። ሸሊላ እምበል ወርደ ይትቀጠል ቅዲታ ቅዲት ጸላም። ሕጂ ምስ ኣባዲት ኣብ ገለ ካብ ኣዝርእቲ ናይ ጋሽ ባርካ፣ ብፍላይ ከኣ ናይ ዘይቲ ኣዝርእቲ ተባሂሎም ዝፍለጡ፣ ኣብ ናይ ስምስም ግራት ኢና ዘለና። ኣባዲት፣ መርሓባ። ከመይ ኣሎ እዚ ስምስም? ጽቡቕ ድዩ ዘሎ ዋላ ከመይ እዩ? እስኺ ክትፈልጥዮ ከመይ ኣሎ? ብጣዕሚ ለብዘበን ጽቡቕ ፈርዩ ኣሎ። ከምዚ ማሻሉ ከም ለብዘበን ብሓቂ ኣምላኽ ፈቲና እዚ ጋሽ ባርካ ጽቡቕ እዩ ዘሎ ዘራእቲ። እዚ ማሻሉ ትሪኦ ኣለኻ በሲሉ ከመይ ይመስል። ብጉንብኡ ከማን ይፍለጥ ኣሎ። ሕጂ ኸኣ ስምስም ከኣ ናሃለት ጽቡቕ እያ ፈርያ ዘላ። ብዘይ ቀልዓለም ኣብ ዝኸድካዮ ግራት ጽቡቕ እትዋት እዩ ዘለዋ ከማን ብዘይ ቀልዓለም። ጽቡቕ፣ ጽቡቕ። ስምስም ከመይ ኢና ንገብሮ? ክንዓጽዶ ከለና እንታይ ንገብር? ካብዚኣ ዲና ንወስዳ ዋላ ከመይ? ኖ፣ ኖ፣ ኖ። ስምስም ካብ እግሪ እዩ ዝዕጸድ። ከምዚ ደለዎ። ካብዛ ቃንጫ እወ፣ እግራ ካብዛ ቃንጫ እዩ ዝቃንጭ እዩ። ብቃንጭኡ ቢልና ኢና ንዓዝዶ? እወ፣ ብቃንጭኡ ቢልና ከምዚኣ ጌርና ንዓዝደን ማለት እዩ። ኦኬ። ልክዕ እዚ ማለት እዩ ንህለካ። እሺ፣ እዚ ሕጂ ናቱ ዕጻድ እዩ። እዚ ናቱ ዕጻድ። ድሮ ጀሚሮም ኣለዉ። ንህለ ድሮ ጀሚሮም ኣለዉ ማለት እዩ። ኦኬ። ዕጻድ ከምዚኣ ጌርና ንዓጽዳ፣ ሽዑ ከነቐምጠን ከለና ከዓ በንዚኣ ጌርና ኢና ንተኽለን። ከመይ ንገብሮ? ዓጺድና ን10 ን10 ምሽ እሰር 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 ሽዑ ከምዚኣ ጌርና ኢና ከምዛ ናይ ኣጉዶ ደው ደው። ደሓን ንዝተዓዝደ እወ። እንድሕር ከምዚ ጌርና ደፊእናዮ ክፈስስ እዩ። ይፈስስ እዩ። ምስ ነቐጸ ፈስስ እዩ ኩዒ። ሕጂ ነቲ ተዓጺዱ ዘሎ ከመይ ገይሮም ዝሰርሕዎ ደሓን ክንርኢ ኢና። ኣብዚ ምናልባት ኣብዚ ከባቢና ክህሉ ምኽንያቱ ዕጹድ ስለ ዘለና። ዕጹድ ኣለና። ካልእ ኣብ ዓውዲ፣ ኣብ መኼዳ፣ ኣብ ምእካብ ከመይ ጌርና ኢና ንእክቦ? ዓውዲ ብምስራሕ ዲና ኣብዑር ብምግባር ከምዚ ናይ ከበሳ ወይ ብማሽን? ኣይኮነን። ከምኡ ኣይኮነን። ልክዕ እዚአን ነቒፀን ምሽ ከም ኣጉዶ ንገብረን ኢለ ካብታ ግራተን። ሽዑ ኣብቲ ግራት ጌርና ዲና ንነግፎ ገዛ ዲና፣ ካብ ገዛ ከማን ሒዝናዮ ጼርና ክንኣቱ ኣብኣ ከላ ኣብታ ግራት ከለና ኣብታ ግራታ? ኣብታ ግራታ። ቴንዳ ንዝርግሕ፣ ከምኣ ጌርና፣ ከምዚኣ ጌርና ንነግፈን ማለት እዩ። እንቁላፈን ደፊእና። ቴንዳ ምስ ዘርጋሕና፣ እወ፣ ንነግፈን። ነተን እሱራት? ነተን እሱራት ከምዚኣ ጌርና ገፍግፍ ኣቢልና ንነግፈን። እፈስስ እዩ ባዕሉ? ብዙሕ ተኾይኑ ነጋፋይ ትገብር ኢኻ ሸቃሎ። በይንኻ ተኾይኑ ከዓ ግበር። ሕጂ እተን ስታይ ከምዚኣ ጌርካ ምስ ደፋእካያ፣ እዛ ሓንቲ ተኽሊ እዚኣ፣ ከምዚኣ ጌርካ እንቁላፋ ምስ ደፋእካያ፣ ንኣ ከላ ሻሕ፣ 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 ኩላ ኣብኣ ከላ። ሕጂ እንታይ ንገብረሉ? መሸማዕ ወይ ከዓ ቴንዳ ነንጽፈሉ ኢኺ ትብል ዘለኺ? ነንጽፈሉ፣ እወ። ኦኬ፣ ሽዑ ጽቡቕ። ሓፊስና፣ ኣብ መሸማዕና ኣብቲ ምህርትና ወይ ክሻዲ ጌርና ኣብ መሸማዕ ንገብረሉ ስጡም ክኸውን ምእንቲ። ሽዑ ገዛ ምስ ኣተና ኣብ ኣሎና ዕንጨይቲ ናይ መጉእ፣ ናይ ጊመል ጌርካ እዩ። ብመጉእ፣ ብገመል ጌርካ ናብ ናይ ዘይቲ፣ እወ፣ ናብ ዘይቲ ኢና ንቕይሮ። ኣብኡ ሽዑ ጸሚቑ፣ ተጸሚቑ፣ ተጸሚቑ ናቶም ኣሎ ኣገባብ፣ ሽዑ ጀሪካና ትምላእ። ናብ ዘይቲ ይቕየር ማለት እዩ። ናብ ዘይቲ ይቕየር። ስምስም ኣዝዩ ካብቲ ንጥዕና ኣዝዩ ምቹእ ዝኾነ ዘይቲ እዮም ዝብሎ፣ ብጣዕሚ፣ ብጣዕሚ ጥዕና ኣለዎ። ዋላ ብጥሪኡ ከማን፣ ዋላ ቡን እንዳሰተኻ እንዶቕሓሞ። ኣብኡ ከሎ? እወ፣ ዋላ ልክዕ ከም ቆሎ እዩ። ይቕሎ ማለት እዩ። እወ። ተቐልዩ። እወ። ኦኬ፣ እወ። ከምዚ ናይ ክስታይ ከማን ይገብሮ እየን። እወ። ምሽ ሕጂ ንኣብነት ፊኖ ከም መቕልያ ስራሕ። እወ። እሱ ኸዓ ከቢብ ከምዚ ናይ ሓለዋት ገይረን ብሽኮር ገይረን ይእከብ። ይሰርሖ፣ ይሽየጥ ከማን። ይእከብ። ይሽየጥ እዩ ከሎ። ኦኬ፣ ጽቡቕ። ካልእ እውን ኣብኡ ከለዉ ዘትይዎ ኣለዉ ሰባት፣ ስማዕ እዩ። እወ፣ ጥዕና እዩ። እወ፣ ኣብኣ ከላ ከ ንዓይ ኣስቲሃ ነይራ። ዓርቢ ስቕለት ነይሩ ጾም 40። ልክዕ ስምስም እኽሊ ነይራታ። እኽሊ፣ ብእኽላ። ጎዲኣ፣ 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 ልክዕ ከም እንጣጢዕ በጽቢጻታ። ክም ቢላ ኣብ ሸሓኒ ገይራ። ልክዕ ሽዑ በቃ፣ ሰቲናይ ፍርቁ ከዓ ጋዕ ትበሊዕና። ጽቡቕ፣ ጽቡቕ። ብጣዕሚ ማልቲ ፐርፐዝ እዩ ዘሎ። ተደሊኻ በጽቢጽካ ትሰትዮ ኢኻ። ተደሊኻ ጥዕና እዩ። ኣብኡ ከሎ ብዘይቲ ጌርካ ተጠቒምካ እውን ክትጥቀመሉ ትኽእል ኢኻ ማለት እዩ። ከም እንጣጢዕ፣ ከም ስታይ ማለት እዩ። ጽቡቕ። እሞ እንታይ ክንገብር ኢና ኣባዲት? እዚ እቲ ምስ ቦቐለ ወይ ከዓ ብሸዊት ከሎ ኢና ንሪኦ ዘለና ስምስም። ብሸዊት ኢና ንሪኦ፣ ብግራት። እወ፣ ምስ መሸላ እውን እንደገና ተሓዊሱ ክዝራእ ይኽእል እዩ፣ እዚ ንሪኦ ዘለና። ዝራእ እዩ። እወ። እንደገና ከማን ሎብ ዘበን ድሕሪ መሸላ ዘሪእኻ ሓጊኻ፣ ንዓመታ እንድሕሪ ስምስም ዘሪእኻ፣ ንድሕሪ ዓመታ እንድሕሪ መሸላ ጽብቕቲ እያ ትኸውን። ምኽንያቱ እቲ ማዕድን እንታይ ሽም ገይሩ ነቲ መሬት የህብትሞ እዩ፣ ናቱ ፍርያት፣ ናቱ ትሕዝቶ። ኦኬ፣ ጽቡቕ። ከምኡ ዝገብሩ ኣለዉ ኣቦታትና። ኣገዳሲ እዩ። ሎብ ዘበን እንተ ደኣ ስምስም ዘሪኦማ ንዓመታ መሸላ፣ ድሕሪኣ ከዓ ስምስም። ጽቡቕ፣ ጽቡቕ። እሞ ሕጂ ናብቲ ተዓጺዱ ዝተኣከበ ኣሎ ኣብዚ ማዕዶና ንህልበት ንሪኦ ኣለና መስለኒ። ከመይ ይመስል ንርኣዮ? ንኺድ በሊ። እወ፣ እንዲያም። እሺ። ዋዕ፣ ለዘበን ጋሽ ባርካ፣ እ? ኣምላኽ ፈቲና ንህልካ፣ እዚ ሕጂ ዕጻድ እዩ፣ ራእይ። ዕጻድ እዩ እዚ። እዚ ዕጻድ እዩ። እቲ ዕጻድ ናቱ ንእንስሳታት ገለ የገልግል ድዩ? ይብላዕ ድዩ? ወላ ሓንቲ እንታይ ሽሙ፣ ከምዚ ምሻለ ከም ደንቀብ ንገዛ ገለ ንናሕሲ ከም መኽደኒ። መኽደኒ እምበር ካልእ ዋላ ሓንቲ ጥሪት ኣይበልዕዎን። ኣይበልዕዎን እዮም። እሺ፣ እሺ። ኦኬ። እዚ እዩ እቲ ሃብቲ ናይ ጋሽ ባርካና እዚ እዩ። ዝተኣከበ ማለት እዩ። እወ። ሃብቲ፣ ሃብቲ ናይ ብሓቂ ሃብታም ቦታ። ናይ ብሓቂ። ኦኬ፣ እዚ ሕጂ ተኣኪቡ ኣሎ። እዚ ተኣኪቡ ኣሎ። ከምዚ ኢሉ። ተዓጺዱ ልክዕ ከምዚ ጌርና ኢና ንእክቦ። በቃ እዚአን እየ ዝበልኩኻ። ኣብቲኣ ኮይነ ምሽ ነጊረካ፣ እዚኣ እንተን ግብሪ በቃ። ከምዚኣ ጌረን ብእግረን ኢና ንተኽለን። ምኽንያቱ እንተ ደኣ እዚ ንታሕቲ ዘርኡ ጌርናዮ፣ ቁልቁል ጌርናዮ፣ ምስ ነቐጽ እንታይ ንገር ሻሕ ኢለና ኣኽላ ይፈስስ እዩ። ስለዚ ከምዚኣ ኢለን ዓጺደን ከምዚኣ ኢለን ደው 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 ብላ። ከምዚኣ ጌረን። ከምዚኣ ራእይን። ከመይ ኣላ ከምዚ ኣጉዶ እያ። ከምዚ ኾነ ኢልካ ንፎርማ ዝሰራሕካዮ። እዚኣ በዚኣ መጽያ፣ እዚኣ በዚኣ መጽያ ራእያ። ክንኺዶ ከለና ወይ ከዓ ክንነግፎ ከለና ከዓ ኣልዒልና እዚ እንታይ ንገብሮ ማለት እዩ? ከዓኒ ኣልዒልና ከምዚኣ እዚኣ ንኣብነት እዚኣ ኣላ ምሽ ምስ ከምዚ እውይ ርኢኻ ርኢኻ። ኦኬ። ራእያ ፈሲሳ። ኦኬ። ነቒጹ ኣሎ ማለት እዩ። ብሩኽ እዩ፣ ዋላ ሓንቲ ጻዕሪ ይብሉ። ሶሪ፣ ቅሬታ ደኣ ነዞም ግራት። ተያላ ራእይ ርኢን ራእይ ትወርድ ኣላ። ርኢኻ? ኣለኹ። እዚ እኮ ብጥሉል ሻሕሻሕ ድረስ ምስ ነቐጽኻ ከመይ ኩላ ዝርው ትብል ማለት እዩ። ብሩኽ እዩ፣ ፕሮሰስ የብሉ፣ ድኻም የብሉ ማለት እዩ። የብሉ ፕሮሰስ። ብሩኽ ዘርኢ። ጽቡቕ። እዚ ሕጂ እዚ ራእዮ፣ እዚ ኸዓ ጉንሓ በሃል። እዚ ኸዓ ጉንሒ። እዚ ጉንሒ እዩ። ናይ ምንታይ እዚ ኸ? እዚ ዳንዳ በሃል። ዳንዳ። ዳንዳ። ጉንሒ ዘይኮነ ዳንዳ። ዳንዳ። እዚ እንታይ ይጠቅም? እዚ ዳንዳ እዚ ማሽላ ሕጂ ጎኒኦም ጎኒኦም ኣብዚኣ እዮም ከእክቡን። መእከቢ መሸላ እዩ። ከምዚ ከበሳ ቆሚጦ ንብሎ፣ ኣብዚ ኸዓ ዳንዳ ንገብር። ስጋ ኣብ ዓውዲ ዝኸይድ ኣብዚኣ እያ። ኦኬ። ራእየን፣ ብኸምኡ እዮም ዝዓራት፣ ክሳብ ዓውዲ ዝኸይድ ወይ ከዓ ክሳብ ዝኽየድ ኣብዚ ዝጸንሕ። ኣብዚ እያ። ጽቡቕ። ብጠይ ቀልዓለም። ንላለ ኣለና ምስ ከበሳ ዝጸንሐ ሰብ፣ ምስ ናይ ጋሽ ባርካ ከሎ ነግረ መንገድ ንላለ ኣለና። ቀውዒ፣ እዚ ኩሉ ቀውዕታት ወዲኡ፣ ሽዑ እንታይ ኾነ ገርክበኒ ኩሉ ተዓጺዱ፣ ትኽየድ ምስ ተኸደ ታሕሳስ ክትመጽእ እያ። ድሕሪ ታሕሳስ ከዓ እኽሊ ከም ዝኣከብካ ከዓ ናብ መርዓ ጥሪ ኢኻ ኣቱ። በቃ። ደቅና መርዓውሉ ማለት እዩ። ኣቤት፣ ኣቤት፣ ኣቤት ሓረስታይ ናይ ብሓቂ ዕድለኛ እዩ። ፍርያቱ እክብ ኣቢሉ ናብ ምምሳል ከዓ ኸይዱ። ናይ ብሓቂ። ናይ ብሓቂ። ጽቡቕ ኢኺ ሎም መዓልቲ ላሊኽና ሎሚ። ስምስም ርኢናዮ ኣለና እንታይ ይመስል ካብ ብቑል ከሎ እንደገና ምስ ተዓዝደ ምስ ተኣከበ ከመይ ጌርካ ይእከብ እቲ ፍርያቱ ርኢናዮ ኣለና። እወ፣ እወ፣ ናይ ብሓቂ። ገለ ሰብ ስምስም ምናልባት ካብ ርእሱ ጭረም መስሎ ክእል፣ ካብ ፍርቂ ጭረም ክመስሎ ክእል፣ ወይ ከዓ ስምስም እንታይ ይመስል ዘይፈልጦ ኣሎ። እወ፣ እዚኣ ከማን እግረ መንገድናስ ንህለካ፣ እዚ እዚ መሸላ። ሕጂ መሸላ እዩ። እዚ ተጎኒኡ ኣሎ። እወ። እዚ ሕጂ ተጎኒኡ ኣሎ ካብ ክሳዱ። እወ። እዚ ንህልካ ፍርያትና። ሪኢ ኣለኻ? ከመይ ኢለ ብዘበን እኽሊ ዘሎ ንበይና ባዕልና ንብልዓዮ። ባዕልና ንብልዓዮ። ራእዮ። ራእይዎማ? ክንደይ ክጽብቕ እዩ። መጎሰይ፣ መምረይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ጥርሽታ። ፍርያት ናይ ለዘበን በሊ ለዘበን። እዚ ሕጂ ከምዚኣ ጌርና ኣብዚኣ ከእትወን እየ፣ ኣብዚአን ክእከባ እየን። ኣብዚአን ክእከባ። እወ። ካብኣ ናብ ዓውደን እየን። ካብአን ናብ ዓውደን እየን። በቃ። ቀሪብና ኢና። ኣኪብካ ናብ ጥርኻን እንዳተሓጎስካን እንዳበላዕኻን ሽሻይካን እንዳመርዓኻን እዩ። ይፍጠረሉ እቲ ሰብ። እቲ ዝሓረሰስ ይፍጠረሉ። ይፍጠረልና። ንሓረስታይ በሊ ዘበን፣ ንሓረስታይ ደሊ ናይ ብቐዳማይ ደረፍናዮስ እዚ እዩ። እዚ ናይ ብሓቂ፣ ናይ ብሓቂ። ኦኬ፣ እሞ ኣባዲት ካብዚ ቀጺልና እንታይ ክህልወና እዩ? ሓንቲ መደብ ኣላትና ኣብ ገዛ። ኣብ ብሄረ ትግረ ጣይታ ገንገሬባ ዝበሃል ካብ ናይ ሓበሻ ፍልይ ዝበለ ናይ ሓበሻ ናይ ገንገሬባ ናይ ትግረ ብሄረ ናራ ናይ ብሄረ ትግረ ናይ ብሄረ ናራ ሓፈሻዊ ካልእ ብሄር ዝጥቀመሉ ዓይነት ጣይታ እዩ ገንገሬባ። ገንገሬባ፣ እወ። ኣብ ብሄረ ትግርኛ ዝውቱር ኣይኮነን። ስለዚ ነቶም ጣይታ ገንገሬባ ዘይፈልጡ መላለዪ ክኾነና ኣብ ንብገዛ ገጽና ኢና ንኸይድ ዘለና፣ ካብ በረኻ ኢና ውዒልና ሙሉእ መዓልቲ። መዓልቲ ውዒልና፣ እወ። ሕጂ ንተዓዘብትና ኸኣ ኣምሳና መታን እንታይ ጣይታ ገንገሬባ እንታይ ይመስል መታን ክፈልጥዎ፣ ኩሎም ተኸታተልቲን ተዓዘብትን ህድሞና ነባሪት ምሳና ብሓባር ንዑናይ ንብሎም ኣለና። እሞ እንታይ ክትብልዮም? ሕራይ ህድሞና ነባሪት፣ ዛዕባኹም ዝነኣስኩም ኣሕዋትና ኤርትራውያን፣ ኣሕዋትና ኣብ ጽፍሒ ባሕሪ ትርከቡ፣ ኩሎም ተኸታተልትናን ሰማዕትናን፣ ነዛ ሚድያ፣ ሶሻል ሚድያ ህድሞና ነባሪት ዓባይ ፍልጥቲ ዝኾነት ህድሞና። ስለዚ ጆባዕ እንዳልናኩም ብሕጂ እውን ተኸታታሊት ፊልም ክንሰርሕ ንሕና እንድዒ። ከመይ ኣሎ፣ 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 ጸገም የለን፣ ስለዚ ንፍራሕ፣ ኣጆኹም። ጸገም የለን፣ ስለዚ ኩሉ ግዜ ንስኹም ተኸታተልትና ክትኮኑ፣ ንሕና እውን በዚ ዘለና ዓቕምና ትሕዝቶ እንዳቕረብና ንዓኹም ዘዕግብ ክንሰርሕ። ዘዕግብ ክንሰርሕ በዓልቲ ምሉእ ተስፋ እየ እሞ፣ ሃየ ጆባዕ እብለኩም ኣሕዋትና። ጽቡቕ፣ ንኺድ በሉ። ንኺድ፣ ኣባዲት ሽሻይ ከይውዳእ። ሽሻይ ጋሽ ባርካ ይውዳእ፣ ንኺድ ኣለና። ጠቕላላ። በቃ ንኺድ። ሸሊላ እምበል ወርዳ ይትከተል ክዲታ ክዲት ጸላም ሳብ ዘንደል ጦር። ሓራይ እምበኣር ዝኸበርኩም ተዓዘብትና፣ ካብዚ ኩሉ ኣብ በረኻታት ኮለል ኢልና ከነርእየኩም ዝውዓልና፣ ሕጂ ኸኣ ኣብ ገዛ ናይ ብሄረ ትግረ ኢና ዘለና። ኣብዚ ገዛ እዚ ኸኣ ጣይታ፣ ምናልባት እንጀራ ናይ ገንገሬባ ከመይ ጌርካ ይስራሕ፣ ኣባዲት ምስኣ እንደኾንኩ ውሽጢ ኣቲኺ ከተርእይና ኢኺ ማለት እዩ። ከመይ፣ ገለ ፍሉጥ ኣለኪ ድዩ ብዛዕባ ገንገሬባ? ወይ በሊዕኺ ትፈልጢ ዶ? እዋእ፣ እወ፣ መጀመርያ ቅድሚ ናብኡ ምእታውና፣ ኣነ እውን ከምዚ ሓውና፣ ክቡር ሓውና መምህር እስታዝ ዝብሎ ዘሎ፣ ሓውና ኣቶ ሞገስ፣ ኣነ እውን ክቡራት ሰማዕተይን ተኸታተልተይኒ ኣብ ጋሽ ኢና ውዒልና። ከመይ ስምስም ቀላይ ከመይ ነይሩ፣ ገለ ገለ ዕንጨይቲ ምእራይ ከመይ ነይሩ፣ እቲ ህይወት ላይፍ ዘሕለፍናዮ ኩሉ ኢና ክንገልጽ ውዒልና። ሃፍትኹም ንርስትኹም ንኸዓ ከነላልየኩም ውዒልና። ህድሞና ነባሪት ሕጂ እውን ዳግማይ ውሽጢ ዓዲ ኣቲና ናይ ብሄረ ናራ ከምኡውን ብሄረ ትግረ ዝርከብ ጋንገሬብ ዝበሃል፣ ገንገሬባ ዝበሃል ጣይታ ከነርእየኩም። ከመይ ትሰራርሑ ማለት እዩ? ጥዒምኪ ትፈልጥን ኢኺ ቅድሚ ሕጂ? ይጥዕም እየ፣ ጎረባብትና እንድየን። በሊዕኺ ትፈልጢ? እወ፣ በልዕ፣ በልዕ። ጽቡቕ። እሞ ኣፍልጦስ ኣለኪ። ጽቡቕ። ሕጂ ኸኣ ብዓብዪ ብሓንሳብ ኮይና ክንመሃር ኢና። ብሓንሳብ ኮይና ንመሃር ተተሓሒዝና ማለት። ጽቡቕ፣ ጽቡቕ። ካብዚ ኩሉ ዝወዓልናዮ ግን ሕጂ ኣባዲት ነዛ ጸሓይ ሲ ከተርክብያ ቁሩብ ትርፍ ኢልኪ፣ ድምቕምቕ ኢልኪ፣ ዋላ ኣነ እኮ የጋጊ። እወ፣ እንታይ ድዩ? ምትዕጽጻፍ እዩ፣ ደኺመ ከለኹ እየ። ተበሊጽኪ፣ ተበሊጽክልና። ንስኻትኩም ኣብዛ ማኪና ከለኹም ቀልጢፈ እየ ሽው ኢለ ክዳነይ ልባሳተይ ቀይረ። ኣብታ ካሮ እዩ ዝበሃል። ኣብታ ካሮ እሳ ናይ ጋሽ ባርካ። እሞ ዝኸበርኩም ተዓዘብትና ምሳና ብሓንሳብ ንእቶ፣ ከመይ ጌርካ ከም ዝዳሎ ኸኣ ክንርኢ ኢና ማለት እዩ። ንቐደም በሉ ንኸይድ በቃ። ንኺድ በልሽ፣ ንኺድ። ሰብ ቤት ኮፍ ኣልኩም። ተማም። ኮፍ ኣለኩም። ፈርስት ሌድስ ኢሎም ቅድም። እወ፣ እዚኣ ክሽነና። ኦኬ፣ ጽቡቕ። ክሽነ። እወ፣ ከመይ ጌርካ ይስንከት ሎም ክንመሃር ኢና። ወይዘሮ ሻዕድያ፣ ከመይ ኣለኪ? መርሓባ፣ መርሓባ፣ መርሓባ። ተማም። መርሓባ። ኮፍ ኣልኩም። ተማም። ተማም፣ ተማም፣ በስ፣ ተማም። ኣጀኒትኩም ኬፍ? ኣዘዮም እግል ንድረስ እግል ንመጽእ ህሌና በስ። ኮፎታት ሸቀላ ገንገር የባጣይታ። እግል ንግናሓቱ፣ እ? መርሓባ። ኦኬ። ሽኩረን። ናይ በብላ ገሰይ እንቲ። ሽኩረን። ናይ ሻዕድየ። እዚ ጣይታ ገንገሬ ባይ ይበሃል። መዓስ ኢና ንለሶ? መዓስ ነቐምጣዕ ማለት እዩ። ለይቲ ንልውሶ። ለይቲ ንለሶ። እወ። እወ። ጽባሕ ንግሆ ከኣ ጽባሕ መዳት ጌርናሉ ንሰንክቶ። ንጽባሕ ሽዑ መዳት ጌርና ከኣ ንስንክቶ። እወ። እዋ፣ መዳት ሕጂ ከምዚ ስንቆ ዓይነት ከምዛ ናይ ሕና ናይ ሓበሻ ፍርቂ ርባዕ ገለ ኣይኮነን። ኣይኮነን፣ ኣምጺኻ በስ ኣምጺኻ ከምዚ ኣላፋ። እወ። ከምዛ ናይ ጣፍ። ኣላፋ ቁሩብ ከምዚ ኣመዲዳ ጌርካ። እወ፣ መዲዳ ጌርካ ኣብኣ ተገላውሳ ማለት። ሽዑ ጽንሕ ከይጸንሐት ትበኩዕ ማለት እዩ። ሽዑ ከምዚኣ ጌርና ከምዚኣ ሰነኽ። ዘይ ጌርካ ከኣ ቁሩብ ፊኖ እንድሕር ጌርካሉ ወላ ሓንቲ። ዝበለጸ። ሕጂ እንታይ እቲ እኽሊ ሕጂ፣ እዚ እኽሊ ሕጂ እንታይ እንታይ እዩ? እዚ እወ። እኽሊ ቀይሕ እዩ። ቀይሕ እኽሊ። መሸላ። እወ። ቀይሕ መሸላ። ካልእ መላዕሊ ወይ ገለ እንታይ ትሕውሰሉ? ፊኖ እንድሕር ደሊኻ ወይ ከኣ እዚ ብልቱግ። ላ፣ ላ፣ እዚ ስርናይ። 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 ኦኬ። ጽቡቕ። ስርናይ መላዕሊ ማለት እዩ። ኣብቲ ስራሕ ክንደኣቱ ኣለኹ ጥዕምቶ? እዋ፣ ጥዕም። ናይ ብሓቂ። መቸም ኣባዲትካ ንቐደም ከይበልኪ ስቕ ኢልክ ውትፍ ውትፍ። ውትፍ። አ? ዋይ። ንቐደም በሉ ትብል እታ ሰንካቲት እሞ ስቕ ኢልክ ጥራይ፣ እ? ባዕሊ ያለና ብለስ። እዋ። ብዝኾነ ኣነ ኸኣ ጽቡቕ እንደ ድመሃር ዘለኹ፣ እዚኣ ገንገሪባ ትበሃል። ግዜ ኸኣ ኣይትበልዕን እያ። ሎሚ ትጭፍልቓ፣ ጽባሕ ትምድዳት ሕጂ ንሕና ኣብዚ ናይ ሓበሻ እንታይ ንግብራ ምሳኻ ተሓሓዛ? ኣብ ናህና መጀመርያ ሸብሊልና ሰለስተ ኣርባዕተ መዓልቲ እዩ ዝገብር። እንዳሓሰነ ንቐኒ ኢና። ይቕኒ። ይቐኒ። ይቐኒ። ካብኡ እታ ኣብ ኣርባዕተ ንመቕላታ ቢሕቕ፣ እታ ራብዓይቲ ኣፍ መዲድና መዲድና ኣብኡ ነእትዎ እሞ ኣብኡ ሓንሳእ ክዝሕል ንፋስ ንህቦ። ሽዑ ቀጢንና በኹዕ ይሓድር። ወይ ንግሆ ተመዲድና ምሸት ነውፅኦ። ሕጂ ፍልልይ ኣለዎ። ፍልልይ ብጣዕሚ ኣለዎ። እዚኣ ኣብ ሓደ መዓልቲ እያ ክሳይ ኮይና ትስንከት። እዚኣ ኣብ ሓደ መዓልቲ እያ። ንሕና ግን ልዕሊ ሰሙን ኣርባዕተ መዓልቲ ሰሙን እውን ዝጸንሕ ኣሎ። ክንካስሶ ከለና ንኣብነት እዚ መቑሎ ኸ፣ እቲ መጎጎ ንጥቀመሉ ረእዩ ሕጂ እቲ ናይ ሓበሻ ከምዚ ንሕና መጎጎ ኢና ንጥቀም። መጎጎ እዩ። እዚ ኸ እንታይ ይበሃል እዚ? እንታይ ትብሎ? መጎጎ ይበሃል። መጎጎ። እቲ ኣሎ፣ እቲ ከምዚ ረጒድ እዩ። ክብድ ዝበለ ኣሎ፣ እቲ ከዓ እዚ ኸ ኣሎ። ክብድ ዝበለ ጸፊሕ ከ ኣሎ። ጸፊሕ ኣርባዕተ ኣንጎሎ ሕጂ ብክልቲኡ ክትጥቀመላ ትኽእል ኢኻ። ኦኬ። እዚ ሕጂ ክንካስሳ ከለና ኣሎ ዲ ፕሮሰስ? ከምዚ ኣኽብብ ኣቢልና ጥራይ ዲና ካስታይ ንገብር? ከመይ ጌርና ንካስሳ? ኦኬ። እሺ። ማዕረ ክንደይ ኤርትራውያን ኣዴታት ሲ ወሓለታት ናይ ብሓቂ በታ ዘላትካ። ስነ ጥበብ እኮ እያ እዚኣ። እዎ። ኣብ ካልእ ኣብ ጻዕዱ ተማሂዙ ማሽን መጺኡ እዮም ዝጽበዩ። ካልእ እዮም ንሕና ዝጽበዩ። ግን በታ ዘላትና። በታ ዘላትና ጌርና ሓውና እናኸስና ሳላ ጋሽ ዘይተሳእና ከም ዝበልኩኻ። እዎ። ከምዚ ናይ ብሓቂ። ሃፍትና። ናይ ብሓቂ። ኤርትራውያን ሃፍታማት ኢና ምስ ብሄርና። ኦኬ። እዚ ኸዓ እቲ ዓንተብ ኢላ ካደልኩኹም ብግብሪ እዚ ይረኣዩ። እቲ ዓጌፋ ገዛ ድኸውን ዘሎ። ጽቡቕ። ከመይ ጌርና ክንስራሕ? እዚኣ ሰሪሕኻ እዚኣ እውን ንባዕላ፣ እዚኣ እውን ንባዕላ፣ እዚኣ እውን ንባዕላ ውፅኢታ ናይቲ ዓጌፋ። ሕጂ ጣይታ መውደቒ ትኾነና ማለት። ኦኬ፣ እሲኣ እታ ገንገሬባ ሽማ? ብናታ ሽም እያ ትጽዋዕ? እስከ ርኢና ኣየነይቲ እያ ትኸውን ዘላ? ካብ ምንታይ እያ ትስራሕ እዚኣ? እዚ ካብ ፕላስቲክ። ፕላስቲክ ዓይነት ፕላስቲክ እያ። እዮ። ኣይዋ። ኦኬ። እዚ ሕጂ ነቲ ጣይታ እቲ ምስ ኣውደቕካዮ ትቢሖ ክስታይ ምኾን ማለት እዩ። ኦኬ። ዋ። ኣይዋ። ኦኬ። ኣይ፣ መዚ ባህልና። ኧረ። ምጉዲ ንድለ ፍልሊ ብጣዕሚ ኣሎና። እዋ። እዋ። ወዲያ ኣላ እዚኣ። በቃ ወዲያ ኣላ። ናና መጉዲ ኸዲንካ ክንደይ ፕሮሰስ እያ። ምሽላቕ ኣሎ። ምሽላቕ ኣሎ። እዚኣ ግን ሽለቕቲ እያ ባዕላ። ኣባ ከላ። ሓጻር እምበር እዚኣ። ሓጻር። ሸርት ሜዘ ድያ? ሃልኪ ይብላ። ሃልኪ ይብላ መንደፍ። ኦኬ። ዋላ እዚ መቑሎ እውን ብዙሕ እቲ መጎጎ ክስታይ ኣይወስድኒ፣ ዕንጨት ኣይወስድኒ፣ ብቁሩብ ቅራቦ ጌርካ ርያ። ጽቡቕ። ኦኬ። ሎም መዓልቲ ናይ ብሓቂ ጽቡቕ ትምህርቲ እየ ዝወስድ ዘለኹ ኣነ። መጠረሽ። ባዕለይ ክስንክት እየ ድሕሪ ሰበይቲ ኣይትድልየኒ። እዋ፣ ወላ መጎስ እኮ ሕጂ ባዕልኻ ክትርእዮ ዘለኻ። እዎ። ባዕልኻ ኣይትፈልጦን ኢኻ። ኣነ ሕጂ እቲ ገባቡ ሕጂ እየ ዝርእዮ ዘለኹ። ንባዕሉ ስምስም እዎ። ዝርእዮ ዝወዓልካ። ብሓቂ ብዙሕ ኢኻ ትመሃር። እዎ። እሺ። ሸሊላ እምበል ወርጠ ይትገጠል ቅዲታ ኣባሪ ትገሪምኪ ዲኺ ኣስቅጥ ተገሪመ ኣቢልኪ? እወ፣ ኣስቂጠ ተገሪመ። ኖ፣ ኖ፣ ሒዝክያ ተሃሊኺ ድሕሪ ሕጂ ንሕና እታ ምስንካ ጥራይ ኢና ክንጽበ ካባኺ። እወይ፣ ብሓቂ፣ ብሓቂ። ዘግርም፣ ንባዕልና እኮ ኢና ንእግሪ መንገድና እውን ኣንፈልጦ እንድየ፣ ግን ትምህርቲ እንድዩ። ዕሙቕ ኣቢለ ግን፣ ብፍላይ እቶም ተዓዘብትና ብዛዕባ ገንገሬባ ኣፍልጦ ዘይነበሮም ቅድሚ ሕጂ ገንገሬባ እንታይ እዩ ገለ ዝብሉ፣ ብሓጺር ኣገባብ ብስእላዊ መንገዲ ብርጉጽ ነርእዮም ኣለና ማለት እዩ። ናይ ብሓቂ፣ ናይ ብሓቂ። ኣብ ብሄራትና ከም ዝውቱር እንጀራ ኮይኑ ገንገሬባ ዝበሃል፣ እታ ሽም ከኣ ካበይ ድወጸት እያ ኢልና ኣለና? ካብታ ካብታ መሳርሒ። መሳርሒ። እወ፣ ካብኣ ድወጸት እያ ንብል ኣለና ማለት እዩ። ገንገሬባ። ኦኬ፣ ጽቡቕ። ናይ ሎም መዓልቲ ኣብ ልብና ኣሕድሮ። ኣብ ልብና ኣሕድሮ። እወ። ኣነ ኸኣ ንእግረ መንገደይ እንታይ ይደሊ? እወ። እዚአን ፍቑራት ኣሕዋተይ፣ እወ። ብሄራተይ፣ ሓድነትና፣ እወ። ፍቕሪ ማዕረ ክንደይ ዓሚቕ ፍቕሪ እዩ ዘለና። ዋላ ባዕላ እውን ደሓን ክትዛረበሉ እያ። እወ፣ እወ። ብጣዕሚ ዓሚቕ ፍቕሪ ዘለና። እወ። ብጣዕሚ ኣነ ካብ ብሄራተይ ከኣኒ፣ እወ። ከም ሃገራዊት ኤርትራዊት መጠን ካብ ብጣዕሚ እየ ፈቃር ኣብ ብሄራተይ ኣነ። ጽቡቕ፣ ጽቡቕ። ምኽንያቱ ሲ ኢኻ እቲ ብሓድሕድ ከንብረና ዝኽእል እቲ ምፍቓር፣ እቲ ሌላ፣ እቲ ሓወይ ሓፍተይ ምብህሃል እዩ። እወ። ስለዚ ተሪፍና ዘሎ ኣብ ናይ ካልእ ብሄራት ትምህርቲ እውን ክህልወና እዩ። ሎሚ ናይ ገንገሬባ እንድሕር ተማሂርና፣ ጽባሕ ኣብ ካልእ ዝመጽእ ስራሓትና ከኣ ምናልባት ብዛዕባ ኣከለት ንዛረብ፣ ብዛዕባ ካልእ ተኮሸም ተዘራሪብና ኢና ቅድሚ ሕጂ። እወ፣ እወ። ሕጂ ከኣ ከምኡ ንገብር። ብዝኾነ ናይ ሎም መዓልቲ መደብና የቐንየልና። ሳዕድያ ኣቕርብ። እወ፣ ሳዕድያ። ብዛዕባ እወ። ከኣ እወ። ሳዕድያ። ገልጸ ባህ ብለና። ኣባዲት ሲ ክመሃር እየ፣ ክዕለም የለ ናይ ብሄራትና ከፎ ዝሸገል ገንገሬባ ከመይ ይስራሕ ገለ ኢላ ኣምጺኣትና ኣብዚ። ሎሚ ተማሂራ ክትከውን ተስፋ ንገብር። ደሪሳ ትገብእ በስ። ብላ ሸግያ ለዓልኪ። ከመይ እያ ኸ ከም ሰብ ሕውስቲ ዶ ብዚ ገዛውቲ ምሳኸን ከ ከመይ እያ? እወ። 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 ሳዕድያ ዓረይ። እወ። ንሕና ኸኣ ናይዚ ኩሉ ሎም መዓልቲ ዝገበርክልና ምትሕብባር ኩሉ ነገርኪ ብጣዕሚ ነመስግነኪ፣ ነሽኩረኪ በስ። ሽኩረን። ናይ ብሓቂ። ሽኩረን ናይ መጠረሻ ደሪበ ከማን ሳዕድያ ሓብተይ። እወ። እንሻላ ኸኣ ብሓንሳእ ኣለና ኸኣ ንተሓጓጎስ ኢና ኸኣ። እወ። እወ፣ ዝሓብተይ መዓረይ። ሕራይ፣ ሕራይ። ንሕጂ ግን ኦኬ። እሞ ዝኸበርኩም ተዓዘብትና፣ ንሕና ዝኣክል ተማሂርና ኣለና። ምሳና ተማሂርኩም ክትኮኑ ኣሰራርሓ ገንገሬባ ከመይ ዝመስል፣ ገንገሬባ ዝበሃል ብጣይታ እንታይ ዓይነት እዩ፣ ምሳና ኣሎ ቅድሜና ኣሰራርሑ ክትርእይዎ ውዒልኩም። በቃ። ኣነን ኣባዲትን ተማሂርና ኣለና። ተማሂርና ኣለና። ንእግረ መንገድኹም ኣሕዋትና እቶም ዘይትፈልጦ ከዓኒ ካብዚ ተማሂርኩም ክትኮኑ ተስፋ ንገብር። እወ። ብድሕሪ ሕጂ ኸኣ ዝኾነ ነገር ክትብልዎ ትግባኣኩም ወይ እዚ ርኢና ክትብሉና ትግባኣኩም ከኣ፣ ኮመንት ምጽሓፍ ከኣ ኣይትሕመቑ እየ። ጸገም የለን። እቲ ኮመንት ግድን፣ እወ፣ ንቕበሎ ኢና። እወ፣ እወ። ሳዕድያ የቐንየልና። መሳዕዱ። እሺ፣ ታንክ ዩ፣ ታንክ ዩ፣ የቐንየልና። እሺ። የቐንየልና። እሺ። ጣዕም ዋሓካ። እዋ፣ ክንጥዕም ጥራይ ኣባዲት ንዕ ቁረስልና። ባዕለይ ክወስድ ጸኒሐ ካብ መሶብ፣ እ? ዋይ፣ መምህረይ። ውሰድና። ወላ እንዲ፣ ኩልና ሓደ እንዲና። ቁረስልና፣ ኖ፣ ኖ፣ ቁረስልና ባዕሉ። ማዕርነት እዩ፣ ማዕርነት። እ? ማዕርነት እዩ። ዋ፣ ያ ከተቀዳዲምና፣ እሺ። ንበይኑ ዓይነት ኦኬ። ከዓ ዘለሲ። ዋላ ንኽትበልዖ ደስ ቀደም በሉ። ካሜራ። ካሜራማን እንካ። ኣታ፣ እንካስከ ክንቆልሰካ ዋላ። እ? ገጅፍ እኮ ይሓዝናን እንዲና። እወ፣ እወ። እ? ንሕናስ ሃፍታማት እኮ ኢና። ብእውነት፣ ዓመት ኩላ ክወስዳ እያ። እወ። ኩላ ክወስዳ እያ ኣባዲት። መጠረሻ፣ እ? መጠረሻ። ናይ መጠረሻ ኩላ ክወስዳ እያ እንዳበልኩኺ። እዋ፣ ውሰድዋ፣ ውሰድዋ። ለጋሽ እያ ዝሓፍትና። ኧረ። ውሰድዋ። ክንዲ ለብ ምልት ካረ ኣጠፈቱ ግል ከቢብ ሕልም ጠሊም ለሸቢብ ሸሊላ ላድራረ ክንዲ ለብ ምልት ካረ። ሕራይ እምበኣር ዝኸበርኩም ተዓዘብትና፣ ከምቲ ደጋጊምና ንብሎ ኣብ ውሽጥና ወጻእን ንመደባትና ትከታተሉ ተተባብዑ ዘለኹም፣ ሕጂ መደባትና ናብ ምውዳእ ገጽና እዩ። ወዲእና ማለት ሽሻይና ተወዲኡ ማለት ኣይኮነን፣ ጌና ቀጻሊ እዩ። ሽሻይናስ ቀጻሊ እዩ። እወ፣ ሽሻይ ጋሽ ባርካ ዝውዳእ ኣይኮነን። ዋላ ሽሻይና ሽሻይኪ። ቀጻሊ እዩ። እወ። ኣብ ንመደብና ንኸተዕብዩ፣ ነታ ቻነል ንኸተዕብዩ፣ እወ። ኣባል ነፍሲ ወከፍ ስድራ ቤት ንኽትከውን ህድሞና ነባሪት፣ ሼር፣ ኮመንት፣ ሳብስክራይብ ኣይንሕመቕ። ኣይንሕመቕ። ህድሞና ነባሪት ከኣ ሸፈናኣ ብሃገር ሙሉእ ሰፊሕ ደሎ። ሎሚ ንጋሽ ባርካ፣ ጽባሕ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ እንዳበልናስ ከመይ? ሃገር ሙሉእ ኮለል ክንብላ ኢና። ኣብ ገሊኡ ዓሳ፣ ኣብ ገሊኡ ከኣ፣ ዋ። ባህላዊ ምግቢ እንዳተቋደስና። እወ። ኣነስ ወረ እናፍቖም ኣለኹ። ጋሽ ባርካ ምስ ሰፈርኩ እኮ ናፊቖም ነዞም ሰማዕተይ። እወ። ዋ። ጽንሕ፣ ጽንሕ ኢሎም ሲ ኣየር ከይሰዱልና እሞ ኮፍ ከየብሉና ኢና ንፈር። ኣብቲ ዝባን ጋሽ ንዓደየ ብለኒ ኣሎ፣ ንዓደየ ክብሉ እዮም። እዚ ኩሉ ሽሻይ ርኢ ውዒልና። እወ። ኣቲ መህረፍ። ገምገም ባሕርስ ንዓደየ ብለኒ ኣሎ፣ እዋይ። ንዓደየ። በዛ ደርፊ በቃ፣ በዛ ናትኪ። እዋይ። በዛ ናትኪ ክንውዲ ኢና ሎም መዓልቲ። እዋይ። ድገምለያ፣ ኣነ ደስ ኢላትኒ። እዋይ። እንትስምዕ እስከ። እዎ። ተዳልካ ኮፍ ኢልካ ኣብ ደረቴ ወጊሓ መሬት። እዋይ፣ እዋይ። እዋይ፣ እዋይ፣ እዋይ። እዚኣስ ዜማ ግብር ኣቢልና፣ ቁሩብ ንእሽተይ ውስኽ ኣቢልና፣ ግጥሚ ባዛሕ ኣቢልና። ኣይተታወኹ ብኣየር ገይረ መጽእ ኣለኹ። እሞ። ንዑ፣ ንዑ ደቂ ኤረይ። ሰሰናዩ፣ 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 ንሎም ምሸት፣ ብሩኽ ምሸት። ሽሻይና ጌና ቀጻሊ እዩ። ሽሻይና ቀጻሊ እዩ። የቐንየልና። ከም ደለኹሞ ኮይንና ከዓ ክንመጽእ ንኽእልና። ተደሊና ብደርፊ፣ ተደሊና፣ ተደሊና ተዋስኦ፣ ተደሊና፣ እንተደሊና ሸው፣ ተደሊና እንታይ እሞ ክንደ፣ ወላ ተሓምበለ ዘይንኾኖስ የልበዎ። ወላ ተሓምበለ። ናይ ዘይንኾኖስ፣ ተሓምበለ፣ ተሓምበለ፣ ከም ኤረይ ዘሎ። እዋ። ቻው፣ ሰላም ለይቲ። የቐንየልና፣ ባይ፣ የቐንየልና። የቐንየልና። ሕልም ጠሊም ለሸቢብ ሸሊል።